ገሊጽካዮ ኣለኻ። ምኽንያቱ ኣነ ወላ ክሰምዓካ ጸኒሐ ምስ ህይወተይ ዝተሓዞ ወይ ከዓ ምስ ናይ ፋሚሊ ወይ ትፈልጦ። ኣብ ፊት ኩላትና ናይ ሕልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ከይነት የድልየና ናብራ ንምምካት። ማፀን ተበጊሳ ንኹሉ ክትዓቁፍ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርነፍ። መታን ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሰላም ሰላም ኣሕዋት፣ ከመይ ኣምሲኹም? እንቋዕ ብሰላም ናብ መደብ ማህፀን መጻኹም። ከምቲ ንቡር ሓሙስ ምሸት ከዓ ተመሊስናኩም ኣለና ምስ ጸጋይ ሓውና። ዕቕቢት ከምኡ ከመይ ውዒልኩም ኣሕዋት? ከመይ ቀኒኹም? ናባኻትኩም፣ ናባኻ ዕቕቢት ሓወይ። ሰላም ሰላም፣ ቴንክ ዩ ሲሳይ ሓፍተይ። ከመይ ቀኒኹም ተኸታተልቲ መደብ ማህፀን? ኣብ ዝሓለፈ ሳምንታት ዳርጋ ወርሒ ኮይኑ ብዛዕባ ቆልዑን ስድራ ቤትን ኢና ክነመሓላልፍ ቀንዩ፣ ማህፀን ማለት እዩ። ኣብ ዝሓለፈ ሰሙን ከዓኒ ጸጋይ ከምኡውን ሲሳይ ብዛዕባ እቲ ሶሻል ወርከርስ ወይ ድሕነት ቆልዑ ዝብሉ ኣመሓላሊፍና ነርና። ተኸታቲልኩም ክትኮኑ ተስፋ ንገብር። ሎሚ ከዓ ቁሩብ ዝተረፈናን ሓደ ሓደ ሕግታቱ እንታይ ክግበር ይክእልን ገለ ክንዝቲ ኢና። ስለዚ ናይ ሕቶ መልክዕ እውን ክህልወና ይመስለኒ ሲሳይ እንተዘይተጋግየ። እወ፣ እወ። ስለዚ ምክትታልኩም ንዕድም። ቴንክ ዩ ሲሳይ ሓፍተይ። ጸጋይ ሓወይ ከመይ ኣምሲኻ? እሞ ቅድሚ ናብቲ ከመይ ኣምሲኻ? ካብ ናብቲ ሕቶ ምሕላፍና እሞ ኣጠቕለል ኣቢልካ ቁሩብተይ እቲ ብቐዳማይ ዝበልናዮ ነቲ ዝከታተለና ሕብረተሰብና መዘከሪ ንክኾኖ ወይ ከዓ ነቲ ሓድሽ ዝስዕበና ወይ ዝመፀና ዘሎ ሎሚ ምሸት መዘከርታ ክኾኖ ምእንታን ደሓን ሕፅር ኣቢልካ ብድካ ኣለካ። እስካዕ እንታይ እንታይ ተን ነጥብታት ተዛረብናለን ተትነግረና ተተዘክረና ደስ ምበለኒ። ኦኬ፣ ሰላም፣ ከመይ ኣምሲኹም? ሲሳይ፣ ዕቕቢት፣ ኩልኹም ተዓዘብቲ ከመይ ኣምሲኹም? ከመይ ቀኒኹም? እወ፣ ስፍሕ ኢሉ እንድዩ ነይሩ መስለኒ። ብዝኾነ ግን ብወገነይ እንታይ ምበልኩ፣ እተን ቀንዲ ነጥብታት እቲ ሓለዋ ቆልዑ ዝበሃል ካበይ ይመጽእ እዩ፣ ንምንታይ እዩ ኣድላይነቱ፣ ንምንታይ እዩ ዝብል ርኢና ነይራ ማለት እዩ። እሱ ከዓ ካብቲ ናይ መሰል ቆልዑ እቲ ወላዲ ባዕሉ ዝገብሮ ማለት እዩ። ወላዲ ኮንካ ሙሉእ ሓላፍነት ኣለካ ውላድካ ክተዕቢ ማለት እዩ። ኣብ ርእሲኡ ከዓኒ ካብኡ እንድሕር ደኣ ጎዲልና ወይ ከዓኒ እቶም ቆልዑ እንድሕር ደኣ ብግቡእ ኣልያ ዘይግበረሎም ሃልዩ ወይ እውን ሃስያ እንድሕር ደኣ ወርዶም ሃልዩ ከዓ ንዕኦም ዝከላኸለሎም ከዓ እቲ ሕጊ ማለት እዩ። ንዕኡ ዘተግብሩ ከዓ እቶም ሓለዋ ቆልዑ እዮም ማለት እዩ። ሕጂ እቲ ካብቲ ቀንዲ ተዛረብናሉ ሓደ እቲ ንዓና ሓድሽ ኮንሰፕት ኣይኮነን ኣሎ። ከምቲ ሽዑ ዝገለጽናዮ ኤርትራ ኣባል ናይተን 194 ዝፈረማሉ ነቲ ውዕል እያ ማለት እዩ። ግን ካብ ዓዲ ናብ ዓዲ ብባህላዊ፣ ፖለቲካዊ፣ ቁጠባዊ ካልእ መዳያት ናይቲ ዓዲ ኣብ ግምት ብምእታው ማለት እዩ፣ ኣብ ተጋግብርኡ ኣዝዩ ይፈላለ ማለት እዩ። ብፍላይ ከዓ ኣብ በዓል ኤርትራ ዳርጋ ኣሎ ንክትብሎ የጸግመካ እዩ። ግን እቲ ሕብረተሰብ ንባዕሉ ማለት እዩ፣ ዳርጋ ሓላዊ ቆልዓ እዩ ክንብል ንኽእል ኢና ማለት እዩ። ካብ ብዙሕ ነገራት ዋላ እኳ ውላዱ እንዲ ውላዳ እንዲ ድሌታ ትግበሮ ትቕፅዓዮ እምበር ዝበሃል ነገር ኣሎ ማለት እዩ። ግን ካብኡ ሓሊፉ ኣብ ብዙሕ መዳያት ናይቶም ቆልዑ ኣብ ዝግበር ምንክብኻብ ወይ ከዓ ኣልያ ግን እቲ ሕብረተሰብ ነንሕድሕዱ ይተሓጋገዝ እዩ ማለት እዩ። ዓባያ ኣላ፣ ኣኮ ኣሎ፣ ብቐረባ ኩሉ ማለት እዩ። ሕጂ እንታይ ዝበሃል ጥቕሲ ኣሎ ኣብ ናይ ኣፍሪቃ ማለት እዩ፣ "It takes a village to raise a child" ዝበሃል ኣሎ። ሕጂ ኣብ ኣፍሪቃ ማለት እዩ፣ ኣብ ሓደ ዓዲ ሲ ዳርጋ እታ ዓዲ ምልእታ እያ ንሓደ ቆልዓ ተዕብዮ ወይ ከዓኒ፣ ስለዚ እንድሕር ደኣ ውፅእ ኢሉ ሓደ ቆልዓስ፣ እንድሕር ክበኪ ሪኦሞስ "ወዲ መን ኢኻ? ዋይ፣ እዚ ወደይ እንታይ ኮንካ?" እዩ ዝበሃል ማለት እዩ። ካብኡ ከዓ መን ኣዲኡ መን ኣቦኡ ኢልካ ከዓ ገዛ ተብፅሖ፣ ትእብዶ፣ ማይ ተስትዮ፣ እንጀራ ትህቦ። ስለዚ እቲ ሕብረተሰብ ነንሕድሕዱ በቲ ናቱ ኣካይዳ ቆልዓ ይኣሊ ማለት እዩ። እቲ መንግስቲ እውን ብዓቕሙ ይገብር ይኸውን። ስለዚ እቲ ኮንሰፕት ኣብዚ ክንመፅእ ከለና ግን ግቡእ ስለ ዝሰርሕሉ፣ ንዓና ሓድሽ ይኾነና። ዋ፣ ብዛዕባ ውላደይ ደኣ መን እዩ ድሓተኒ፣ ስለምንታይ ዝበሃል ድሓር ኣብ ራዕዲ ንኣቱ ማለት እዩ። ብዙሕ ጌጋታት እውን ንፍፅም ንኽእል ኢና። እቶም ዝተረዳኣና ወይ ዝተረድኦ ከዓኒ ንረብሑ ከውዕሎ ሓገዝ ሓቲቱ ነብሱ የዕብዩ ከዓ ውላዱ ክኣሊ ይኽእል ማለት እዩ። ስለዚ እቲ መበገሲ ናይ ኩሉ እቲ ናይ መሰል ቆልዑ ምዃኑ። ካልእ ካብተን ኣርቲክላት ዝረኣናየን ሓንቲ ክጠቅስ እንድሕር ኮይነ፣ እታ ንኣብነት ኣርቲክል 9 ብዛዕባ ቆልዓ ካብ ስድርኡ ክፍለ እንድሕር ኮይኑ፣ እንተ ደኣ እቲ ቆልዓ ሃስያ በፂሕዎ ወይ ከዓ ክበፅሖ ይኽእል እዩ ተባሂሉ ጥራሕ እዩ። እንድሕር ደኣ ኣማራፂ ዘየለ ጥራሕ እዩ እምበር፣ ቆልዓ እቲ ዝበለፀ ቦታ ክዓብየሉ ዘለዎ ምስ ስድርኡ እዩ። እዚ ኣብ ሕጊ ናይቲ መሰል ቆልዑ ይኹን ኣብቲ ናይቲ ዘለናዮ ነፍሲ ወከፍ ዓድታት እዚ ብግቡእ ክስመረሉ ዘለዎ ወይ ከዓ ተሰሚሩሉ ዘሎ እዩ። ቆልዓ እቲ ዝበለፀ ቦታ ክዓብየሉ ዘለዎ ኣብ ገዝኡ ምስ ስድርኡ ማለት እዩ፣ ክእለ እንከሎ እዩ። ነዚ ወላ ሓደ ኮምፕሮማይዝ ዝገብር ነገር የለን። እንታይ ደኣ ካብዚ ሓሊፉ እንድሕር ደኣ እቲ ስድራ ዓቕሚ ስኢኑ ወይ ብዝተፈላለየ ምክንያታት እቲ ቆልዓ እንድሕር ደኣ ይህሰ ኣሎ ተባሂሉ ጥራሕ እዩ ድሓር እቲ መንግስቲ ዝተኣታቶ። እቲ ዕላማ ናይቲ መንግስቲ ወይ ከዓ ናይቲ ምትእትታው ናይ ሓለዋ ቆልዑ እውን ነቲ ስድራ ካብቲ ዘለዎ ፀገም ኣውፂእኻ ከመይ ገይሩ እቲ ዓቕሙ ኣዕብዩ፣ ርድኢቱ ኣዕብዩ ነቲ ቆልዓ ከመይ ገይሩ ይኣልዮ ደኣ እምበር ምውሳድ ኣይኮነን እቲ ቀዳማይ ዕላማ ማለት እዩ። ግን እንድሕር ደኣ ኣማራፂ ዘየለ፣ ነገራት ክመሓየሽ እንድሕር ዘይኮይኑ፣ ኩሉ ግዜ እታ ቤስት ኢንተረስት ናይቲ ቆልዓ ወይ ከዓኒ ቀዳምነት ረብሓ ናይቲ ቆልዓ ትብል ትመፅእ ማለት እዩ። ስለዚ ነቲ ቆልዓ ኣብቲ ናብ ውሑስ ቦታ ይእለ ማለት እዩ። ስጋዕ እቲ ኩነታት ናይ ስድራ ዝእለ፣ ዝመሓየሽ ድዩ ዋላስ ንሓዋሩ ይእለ ማለት እዩ። ስለዚ እቲ መስርሕ ናይ ሓለዋ ቆልዑ ይጅምር ማለት እዩ። ካልእ ቆልዑ መን ክብድሎም ይኽእል ኢልና ነርና። ንኣብነት ሓደ ካብቲ ኣገዳሲ ማለት እዩ፣ ንቆልዓ ዝኾነ ክብድሎ ይኽእል እዩ። ከምቲ ዝኾነ ክኣልዮን ክሕብሕቦን ክእብዶን ዝኽእል፣ ዝኾነ እውን ንነገራት ኣብ ረብሕኡ ኣውዒሉ እውን ነቲ ቆልዓ በደል ከብፅሓሉ ይኽእል እዩ። መብዝሕትኡ እቲ ኬዛት እንድሕር ርኢኻዮ ከዓ ማለት እዩ፣ ዳርጋ በቶም ዝፈልጥዎ ቆልዓ ዝህሰ ማለት እዩ፣ ወይ ከዓ ዝብደል ማለት እዩ። ካብ ወለዲ ጀሚርካ ክሳዕ ካልኦት መቕርብ። ምክንያቱ ንሓደ ቆልዓ ናብ ሓደ ነገር ንክተብፅሖ እንድሕር ኮንካ፣ ወይ ሓደ ነገር እንድሕር ኣብ ልዕሊኡ ዓመፅ ክትፍፅም እንድሕር ኮንካ፣ ስቕ ኢልካ ኣይኮንካን ኬድካ ዕምፅ ተብሎ ማለት እዩ። ሓደ መስርሕ ኣሎ፣ ነቲ ቆልዓ ክትሓባብሎ ኣለካ። እንታይ ይብልዎ እዚኣቶም? ግሩሚን ይብልዎ ማለት እዮም ብእንግሊሽኛ። ሕጂ ስለዚ እቲ ግሩሚን ከዓኒ መስርሕ ግዜ ዝሕሉ ዘድልዮ ማለት እዩ። ቆልዓ ክኣምነካ፣ ትራስት ክገብረካ፣ ኣባኻ እምነት ከሕድር፣ ደሓር ድሌትካ ክትገብር ማለት እዩ። ብዓይነት ካልእ ነገራት ኣብ ዘይድለ፣ ኣብ ዘይሕጋዊ ነገራት ተዋፊሩ ንዓኻ ዘርብሓካ ነገር ክገብር ድዩ? ካልእ ናይ ወሲባዊ ዓመፅ ድዩ? ዋላ ካልእ ንዓኻ ዘርዊ ወይ ነቲ በደለኛ ዘርብሕ ነገር ንክገብር ግዜ ስለ ዝወስድ፣ እዚ ነገር እዚ ከዓኒ በቶም ቆልዓ ኣሚኑ ኣብ ቀረብኡ ዘለዉ ሰባት ብዝተፈላለየ ምክንያታት ምስኡ ዝራኸቡ እሞኒ እምነት ዘሕደረሎም ሰባት እዩ ዝፍፀም ማለት እዩ። ስለዚ እዚ ሓደ ክነስምረሉ ኣለና። ካልእ እቲ ሃስያ ኣብ ልዕሊ ቆልዑ ዘብፅሖ ማለት እዩ፣ በደል ኣብ ልዕሊ ቆልዑ ዘብፅሖ ብዙሕ ምናልባት ዘርዚርናዮ ዶ ንኸውን ኣይንኸውንን፣ ግን እቲ ምክንያታት፣ እቲ በደል ክበፅሕ ዝኽእል ምክንያታት ማለት እዩ፣ ዓቕሚ ናይቶም ስድራ ክኸውን ይኽእል እዩ። ብዝተፈላለዩ ምክንያታት ናቶም ዓቕሚ ነቲ ቆልዓ ንምእላይ ዘብቅዕ ዓቕሚ ዘይክህልዎም ይኽእል እዩ። ባህላዊ ምኽንያታት ክኸውን ይኽእል እዩ። ንኣብነት ከም በዓል ምኽንሻብ ሓደ ካብቲ ብዙሕ ግዜ ዝመፅእ ኬዛት ማለት እዩ። ምስዚ ኣብዚ ምስዞም ኣብ ስደተኛታት ክንረአ ከሎ ማለት እዩ። ንሕና ጥራሕ ዘይኮንና ኩሎም ብዙሓት ስደተኛታት ማለት እዩ። ካልእ እቲ ባህሪ ናይ ወለዲ ንባዕሉ እውን፣ እቲ ኣተዓባብያ ናይ ወለዲ፣ እዚ ከዓ ካብቲ ዝዓበናሉ ብእኡ ክንከይድ ስለ ንፍትን ማለት እዩ። ሓደ ካብቲ ፀገማት ዝመፅእ ሽዕኡ ምስቲ ዘለናዮ ሕብረተሰብን ኣካይዳን ወይ እውን ምስቲ ምዕቡል ኣካይዳ ምዕባይ ቆልዑ ዘይከይድ ይኸውን ማለት እዩ። ስለዚ ሃይማኖታዊ ምኽንያታት ክኸውን ይኽእል። እዚ እውን ዝተፈላለዩ ምኽንያታት ንሃይማኖት ዝጥዕም ነገራት ነቲ ቆልዓ ግን ዝብድል ክኸውን ይኽእል ማለት እዩ። ሃይማኖት በዳሊ ማለት ኣይኮንኩን። እዚኣ ክንፈልጣ ዘለና ግን ብኡ ምኽንያታት ኣሳቢብካ ዝግበር በደል እውን ክኸውን ይኽእል እዩ ማለት እዩ። ውልቃዊ ረብሓን ረውየትን ከምዚ ክብሎ ዝፀናሕኩ ናይቶም በደልቲ ናቶም ከምዚ ክብሎ ዝፀናሕኩ ብወሲባዊ ድዩ ብገንዘባዊ ድዩ ብካልእ ድዩ ብዙሕ ረብሓ ካብቲ ቆልዓ ዝረኽብዎ ክኸውን ይኽእል እዩ ማለት እዩ። ብፍላይ እዚ ሕጂ ኣብ ምንታይ የጋጥም? ኣብ መዛኑ ንኣብነት ኣብ ትምህርቲ ጀሚሩ ብንእሽተይ ነገራት እናላመዱ ከመይ ገይሮም ናብቲ ንሳቶም ዝደልይዎ ዘይሕጋዊ መስርሕ የእትውዎ እሞ ንዕኦም ገንዘብ ዝኾነ ድራግ ድዩ ካልእ ድዩ ሸይጡ ዘይሕጋዊ ነገር ገይሩ ከዓ ንዕኦም ገንዘብ የምፅኣሎም፣ በብቁሩብ የላምድዎ ማለት እዩ። ካልእ እቲ ወለዲ ዝኽተልዎ ቅዲ ኣተዓባብያ ናይ ቆልዑ ከምዚ ዝበልናዮ ብቀዳማይ እቲ ንሕና ንፈልጦን ለመድናዮን እሱ ጥራሕ ካልእ ስለ ዘይንፈልጥ ብኡ ክንከይድ ንፍትን ማለት እዩ። እቲ ንሕና ዝዓበናሉ ከዓ ምልስ ኢልና እንድሕር ርኢናዮ ኩሉ ግዜ ቀሊል ኣይኮነን ማለት እዩ። ምስዚ ሕብረተሰብ ዝኸይድ ከዓ ከይከውን ይኽእል ማለት እዩ። ምክንያቱ ኩሉ ግዜ እቲ ሕብረተሰብ እቲ ባህልን ልምድን ናይቲ ሕብረተሰብ እውን ኣብኡ ይሰርሕ እዩ። ንዓበይቲ ሪስፔክት ምግባር ኮርስ ኣብዚ እውን ይሰርሕ እዩ። ግን ዝያዳ ግን ንሕና ኩሉ ግዜ ከም ወለዲ ክንስማዕን እቶም ቆልዑ ሪስፔክት ክገብሩናን ወለዲ ስራሕ ዝኾንና ተኣዚዞም ክኸዱን ተኣብዮም ከዓኒ እታ በትርላ ማለት እዩ ወይ እታ ቁልፍላ ማለት እዩ። ስለዚ እዚ እቲ ዝበዝሕ ብዙሕ ካባና ንጥቀመሉ ወይ እንዳዓበናሉ እዩ። ካልእ ኣብ ቤት ዝህሉ ባእስን ጭቕጭቕን ኢልና ነርና ወይ ከዓኒ እዚ ዘቤታዊ ዓመፅ ከዓ ሓደ ካብቲ ብዙሕ ኣነ ብግለይ ዝሪኦ ወይ እውን ዝመፃኒ ናይ እንታይ ይመስለካ ዝበሃል ወይ ሓግዝና ወይ እንታይ ኣለዎ ክትብሎ ትኽእል ዝበሃሎ መብዛሕትኡ ግዜ ኣቦና ኣደና ይሰማምዑን እሞ ኣብ መንጎ ቆልዑ ዝህሰይሉ መዳያት ይፍጠር። ደሓር እቲ ናይ ምትእትታው ሓለዋ ቆልዑ ይመፅእ ማለት እዩ። ካልእ እንታይ ኢልና ነርና ብዛዕባ ፓረንታል ሪስፖንሲቢሊቲ ንቆልዓ መን እዩ ሓላፍነት ዘለዎ ማለት እዩ። ኣቦን ኣደን፣ ኣደ ባይ ዲፎልት ወላዲት ምዃና ዘጠራጥር የብሉን። ስለዚ እቲ ሕጋዊ ኣደነት ኣለዋ ማለት እዩ። ሕጂ እቲ ሕጋውነት ኢና ንብል ዘለና ማለት እዩ። ምክንያቱ ኣብ ዝኾነ ደሓር ሕጋዊ ዝግበር ነገር ነቲ ቆልዓ ዝምልከት እንድሕር ደኣ ናይ ብሓቂ ወሳኒ ክትከውን ኮንካ ናይ ኣቦነት ሕጋዊ ኣቦነት መሰል ክህልወካ ኣለዎ። ስለዚ እቲ ኣቦ ከዓኒ ሓደ እንድሕር ተመሪዖም ነይሮም ኮይኖም ኣብቲ ቆልዓ ዝተወልደሉ ግዜ፣ ካልኣይ እንድሕር ደኣ ኣብቲ ሰርቲፊኬት ናይቲ ቆልዓ ወይ ከዓ እቲ በርዝ ሰርቲፊኬት እንድሕር ተመዝጊቡ ሃልዩ ኮይኑ፣ ሳልሳይ ከዓኒ ኣብ ቤት ፍርዲ ብምኻድ እንድሕር ደኣ እዚ ክልቲኡ የሎ ኮይኑ ኣብ ቤት ፍርዲ ከይድካ ከዓኒ ኣብቲ ናቱ ፓረንታል ሪስፖንሲቢሊቲ ክወሃበካ ብቤት ፍርዲ ከዓ ክትገብር ትኽእል ኢኻ ማለት እዩ። እዚ ከዓ ኩሉ ግዜ ኣገዳሲ ምዃኑ ኣብዚ ናህና ሕብረተሰብ ከዓኒ ብዙሕ ጉዳያት ከምኡ ከም ዝረአ ማለት እዩ። ንዝተፈላለዩ ምክንያታት ነቲ ቆልዓ ኣደ ጥራሕ ከይዳ ተመዝግቦ፣ ኣቦ የለን ኣብቲ ምዝገባ፣ ግን ብካልእ ብዘይ ፍሉጥ መንገዲ ግን እቲ ኣቦ ኩሉ ግዜ ኣሎ ኣብቲ ህይወት ናይቲ ቆልዓ ክህሉ ይኽእል እዩ። ግን ከም ዝተፈላለዩ ምክንያታት ግን ኣብቲ ናይቲ ቆልዓ ሰርቲፊኬት ኣይኣቱን። እዚ ሕጂ ዓቢ ጌጋ ምዃኑ ኣስሚርናሉ ነርና ማለት እዩ። ያ፣ ኣይ ቲንክ እዚኢታት ኢና ኣልዒልና ነርና መስለኒ። ልዕሊ ኩሉ ክብሎ ዝደሊ ግን እቲ ሓለዋ ቆልዑ ኩሉ ግዜ እቲ ናቱ ስራሕ ነቶም ወለዲ ከመይ ገይሮም ነቲ ቆልዓ ክሕግዝዎ ወይ ከዓ ነቲ ቆልዓ ክኣልይዎ ወይ ከዓ ከዕብይዎ ይኽእሉ ንምሕጋዝ እዩ እቲ ቀዳማይ ዕላምኦም። እዚ ከዓ እቲ ቆልዓ እንድሕር ደኣ እብደል ሃልዩ ኮይኑ፣ እንድሕር ደኣ ካብቶም ወለዲ ዓቕሚ ንላዕሊ እንድሕር ኮይኑ ግን እቲ ነገር ናብ ቤት ፍርዲ ከይዱ እቲ ቆልዓ ካብቲ ገዛ ዝወፃሉ መስርሕ ከም ዝረአ፣ እቲ ቤት ፍርዲ እውን ብቐሊሉ ነቶም ሓለዋ ቆልዑ ብዝበሉ ጥራሕ ከም ዘይከይድ ማለት እዩ። እንታይ ደኣ እንታይ ፈቲንኩም፣ እንታይ እንታይ ተፈቲኑ፣ ነቲ ኩነታት ናይ ስድራ ንክመሓየሽ፣ ነዚ ፀገም እዚ ንክውገድ እንታይ ተሰሪሑ ኢሉ እውን ከም ዝብድሆም፣ ናይ መጨረሻ ኮይኑ ጥራሕ እቲ ቤት ፍርዲ ዝህቦ ውሳኔ፣ እንድሕር ደኣ እቲ ቆልዓ ካብቶም ስድራ ክውሰድ እንድሕር ደኣ ኮይኑ እሞ ብሓለዋ ቆልዑ ወይ ከዓ ብምምሕዳር ወይ እቲ ናይቲ መንግስቲ ክእለ እንድሕር ኮይኑ፣ እቲ ዝህቦ ውሳኔ ናይ ብሓቂ ኩሉ ተፈቲኑ እንድሕር ተዘይተኻኢሉ እሞ ነቲ ቆልዓ ዘርብሕ እዩ እንድሕር ደኣ ኣሚኑ ማለት ጥራሕ ከም ዝገብሮ ኢና ርኢና ነርና ማለት እዩ። ገለ ካብቲ ዝረኣናዮ እዩ፣ ኩሉ ይኮነን፣ ግን ገለ ካብ ዝዝክሮ ማለት እዩ። የቐንየልና ጸጋይ ሓወይ። እወኒ ሰማሪ ገርካና ኣለኻ ነቲ ብቐዳማይ ድዕለናዮ። እታ ቀንድን ኣገዳሲትን ዝኾነት፣ እዞም ሓለዋ ቆልዑ ንደቅና እቲ ድሓሸ ንኽገብሩ እዮም ዝፅዕሩ እምበሪ፣ እሳቶም ማለተይሲ እቶም ሓለዋ ቆልዑ ሲ ከማይ ከማኻ ስድራ ዘለዎም ኣቦ ኣደ ቆልዑ እዮም። ነቲ ቆልዓ ካብ ስድርኡ ክሕድጉ ከለዉ ሲ፣ ማለተይሲ ምንም ንዕኦም ሲ ልቢ ዝሰብር ከም ዝኾነስ እንዳተረድኦም እዩ። ግን ከዓ ነቲ ቆልዓ ኣብ ሓደጋ ስለ ዘሎ ስለ ዝፈልጡ እዮም ኣብ ምሕዳግ ክሕድጉ ዝበፅሑ። እሞ ዕቑቢት ሓወይ ትብሎ ተሊካ ኣብዛ ሕጂ ክብሎ ዝፀንሐ፣ ቅድሚ ናብቲ ናይቲ ሕቶ ናይቲ ኣብ ሕጊ ገለ ክትበፅሕ ከለካ ዝበሃል ነገራት ኣብኡ ከይተመለስና ከለና፣ ትውስኾ ተሊካ ከዓ ብኣኻ። Thank you ሲሳይ ሓፍተይ። ጸጋይ ጽቡቕ ገይሩ ገሊጽዎ እዩ። ብሓፈሻ ኩላና እቶም ወለዲ ካብ ወለዲ ናብ ኣቦ ናብ ኣደ ምስግጋር የድልየና። ማለት ምውላድ ጥበብ ኣየድልዮን እዩ። ትኣክል ትወልድ፣ ወላ ሓደ ተውህቦ እዩ ማለት እዩ። ወላ ሓንቲ ጻዕሪ ይድልን እዩ። እቲ ኣብ ኣደ ምዃን ኣቦ ምዃን ግን ኩሉ ዝወለደ ኣቦ ኸውን፣ ኩለን ዝወለዳ ኣደ ትኸውን ማለት ኣይኮነን። ምኽንያቱ ሓላፍነት ናይ ኣደ፣ ሓላፍነት ናይ ኣቦ ክህልወና ይግባእ። ከምቲ ኣቦና ንብል ኣብ ላዕሊ፣ ልክዕ ኣቦ ማለት ሓላፍነት ኣለዎ ማለት እዩ። ብውሕስነት ብምሉኡ ብትምህርቲ መምህር ክኸውን ኣለዎ፣ ሓንጋሊ ክኸውን ኣለዎ፣ ሓላይ ክኸውን ኣለዎ፣ ሓብሓቢ ክኸውን ኣለዎ፣ ኣላማዲ ክኸውን ኣለዎ፣ ኣጻዋቲ ክኸውን ኣለዎ። ነዞም ኩሎም ማለተይሲ ምልኣት ክህልዎ ኣለዎ ኣቦ፣ ኣደ ከዓ ከምኡ ማለት እዩ። ስለዚ ኣብዚ እውን ዳርጋ ክትበጽሕ ብዛዕባ እዚ ክትዛረብሲ፣ ናይ ኣቦን ኣደን ዘይምእካል ምልክት ነርኢ ስለ ዘለና ኣብዚ ግዜ እዚ እዩ ማለት እዩ። ወለዲ ጥራሕ ኮና ተሪፍና ስለ ዘለና እዩ። ወላዲ ጥራሕ እንተኾንካ ከዓ ጽቡቕ ወይ ንፉዓት ቆልዑ ከምቲ ግቡኦም ክነዕብዮም ኣይንኽእልና ማለት እዩ። ካልኣይቲ ኣብቲ ሓለዋ፣ anyway፣ ኣነ እንታይ ክብላ ደስ ትብለኒ፣ ውሕስነት፣ እቲ ምውሳድ ምምንጣል ዝብል እውን ጃስት ድሕነት ኣይምንጥልን እየ፣ ድሕኑ እምበር ኣይምንጥልን እዮም፣ ክገልጻ ጸኒሑ ማለት እዩ። ብዝከኣል መጠን ቀዳመይቲ ሕጊ፣ ቆልዓ ምስ ኣቦኡን ኣዲኡን ክዓቢ ኣለዎ እዩ ዝብል እቲ ሕጊ። ኩሉ ሰብ ከዓ ከምኡ እዩ ዝደሊ፣ ዋላ እቲ ሕጊ ከምኡ እዩ ዝብል ማለት እዩ። ዘይከኣል እንድሕር ኮይኑ፣ ሓደጋ ኣለዎ እንድሕር ኮይኑ ግን ክድሕን ኣለዎ። ጥራሕ እቲ ቆልዓ ከዓ ኣይኮነን፣ ዋላ እቶም ስድራ፣ ሓደ ሓደ ቆልዑ ንስድርኦም ሓደገኛታት እውን ኣለዉ። ስለዚ ነፍሲ ወከፍ ሰብ ኣቦ ይኹን ኣደ ዋላ እቲ ቆልዓ ክድሕን፣ ድሒኑ ክዓቢ፣ ተፈጥሮኡ ክቕጽል ስለ ዘለዎ፣ ካልእ ዕላማ፣ ዝዓበየ ዕላማን ራእይን ስለ ዘለዎ ክድሕን ይግበር ማለት እዩ። ስለዚ ምምንጣል ክንብሎ ቁሩብ ይጽግመኒ ንኣይ ማለት እዩ። ኣብኡ ከም ዝተመንጠለ ዘይኮነስ ከም ኣወንታ ርኢና ነቲ ዝመጸ ነገር፣ ኦኬ፣ ምምጽኦም ድሒነ ኣለኹ ኣነ ወይ ድማ ወደይ፣ ሕጂ ቀጻሊ ክንራኸብ እንታይ እየ ክገብር ዘለኒ ኢሉ ርግእ ኢሉ ክሓስብ ይግባእ። ከምኡ እንተ ደኣ ኣጋጢምዎ ወይ ድማ ከምዚ ሕጂ ንብሎ ዘለና ብዛዕባኡ ንዛረብ ስለ ዘለና ከየጋጥም እንታይ ክገብር ኣለኒ ኢልና ከዓ እቲ ኩሉ ወላዲ ኣተኩሮ ሂቡ፣ ኮታስ ዝዓበየ ህይወትና ንሕና ነርእዮ ፍቕርን ሓልዮትን ሰብኣውነትን ሲ ኣብ ስድራና እዩ። ካብኡ ንላዕሊ በቃ ሰብ ክንከውን ኣይንኽእልን እና ካብ ስድራና ወፃኢ እሞ ኣብዚ ዝለዓለ ኣተኩሮ ጌርና ሲ ፍጹም መምሃራን ክንከውን እዩ ዝግብኣና ንኻልእ ንስድራና ሓሊፍና ማለት እዩ እሞ፣ ብኣ ቁሩብ ንዓ ክደግም ይደሊ ማለት እዩ። እንተዘይኮይኑ ጽቡቕ እዩ። ክምንጥሉ ወይ ክወስዱ ከለዉ ገና ቅድሚ ምውሳዶም እቲ ሓገዛት ክፉት እዩ ንኣና ንኩላህና። ስለዚ ዘሰንብድ የብልናን። ንሕጂ ንሱ ኣክል መስለኒ። Thank you ሲሳ ሓፍተይ። ብወገንኪ እውን ዝምላእ እንተሎ ኩላህና ኩሉ ኢልካዮ ኢኻ፣ ኩሉ ኢልካዮ ኢኻ ኣቤት ሓወይ ነው ማለት ሲ ካብቲ ሕጂ ንስኻ ክትብሎ ዝጸናሕካን ሓቅኻ ኢኻ። እቲ ቃላት ንባዕሉ ናይ ባዕሉ ሚዛን ይህቦ እዩ። ምምንጣልን ምሕዳግን ድሕነትን ኣቲን ፍልይነትን ሚዛንን ትህብ መስለኒ። ትኽክል ኣለኻ። እቲ ንሕና ሕጂ ነቲ ትግርኛ ተዛራባይ ነቲ ህዝብና እንዲና እዚ ትምህርቲ ነቕርቦ ዘለና ርድኢት ክህልዎ እሞ ተረዲኡ ኸዓ ብኸመይ ሓገዝ ይረክብ ኢና ንደሊ ዘለና። ነዚ መፂኡ ዝሰምዖ ከማይ ከማኻ ትግርኛ ተዛራባይ ስለ ዝኾነ ሲ ኣብ ዘለና ይኮና ቢኮስ እቲ ሕጊ ብዛዕባ ቆልዑ ሲ ኣብ ኣውሮፓ ዘለና ኣብ ኣሜሪካ ዘለና ሲ ሓደ እዩ። ድሕነት ነቲ ቆልዓ ተባሂሉ እዩ። ሕጂ ናብቲ ኩሉ ነገራት እቲ ሕግታት ገለ ኢልናዮ እንዲና ምስ ኣጋጠመ እቲ ቆልዑ ንድሕነት ተባሂሉ እሞ ዘይኮኖም ምስ ኮነ ሞቶም ሓለዋ ቆልዑ ኣብ ምውሳድ ክበፅሑ ከለዉ እንታይ እዩ እቲ ስቴፕ ባይ ስቴፕ ተኽኢልካ ፀጋይ ሓወይ እቲ ኣቦ ኣደ ክገብሮ ዘለዎ? ቢካዝ ካብቲ ንገብሮ ኣክትን ንዛረቦ ነገራትን ብዙሕ ጌጋ ፍጠር እንድዩ። እዚ ከዓ ሰኣን ምፍላጥ ምበልኩ ኣነ ኣብ ብዙሕ ፋሚሊ ስድራታት ኣነ ብስራሐይ ብዝሪኦ እንታይ ክገብር ኣለዎ? ብሕጊ ጠበቃ ክሕዝ ዘለዎ እዩ። እንታይ ክብል ከለዎ ብኸመይ ከ? ቢካዝ ንሕና ንርኢ ዝበዝሐ ሲ እተን ስድራ ሲ ምሳና ክሰርሓ ይደልያ፣ ኮኦፕሬቲቭ ክኾናስ ኣይደልያ ዝበሃል ዘረባት ንሰሚዕና እሞ እንታይ ምበልካ እስኻ ካብቲ ዓድዊ ስራሕ ስለ ዘለኻ ሲ እስቲ ቁሩብ ተይተገለፅካልና እዚኣ። ኦኬ፣ ኣነስ እንታይ ምበልኩ እቲ ሓፈሻዊ እቲ ሓባእ ቁስሉስ ሓባእ እንታይ ይበሃል ሓባእ ፈውሲ እንድዩ። ሕጂ እቲ ኩሉ ግዜ ነገራት ኣብ ናይ ሓለዋ ቆልዑ ክበፅሕ እንከሎ ብሓፈሻ ማለት እዩ ሽዑ ይኮነ እቲ ነገር ጀሚሩ። ሕጂ ብዙሕ ክኸይድ ዝፀንሐ እዩ ማለት እዩ። ሓንሳእ ጠብ ስለ ዘበልናዮ ወይ እውን ሎም መዓልቲ ገለ ነገር ስለ ዝበደልናዮ ወይ እውን ደስ ስለ ዘይበሎ ኣይኮነን እቲ ቆልዓ ብኣ ኣይኮነትን እታ ነገር። ሕጂ ክኸይድ ዝፀንሐ እዩ ማለት እዩ። ሕጂ ሓፈሻዊ ሕፅረታት ፀኒሑ እዩ ማለት እዩ ኣብቲ ስድራ ኮይኑ ዝስምዓኒ። ዋላ እውን ከምኡ እዩ እቲ ሪሰርች ዘርእዮ ኩሉ ዝበዝሕ ማለት እዩ። እቲ ኣብቲ ናይ ድሕነት ቆልዑ ክመፅእ ከሎ እቲ ኬስ ብዙሕ ነገር እቲ ስድራ ኦልሬዲ ሓሊፉ ኣሎ ማለት እዩ። ስለዚ እንታይ ምበልኩ ኣቐዲምካ ሓገዝ ምሕታት ኩሉ ግዜ ኣገዳሲ እዩ። ሓገዝ ዋላ ገና ከይበፅሓና ዋላ እውን ከምኡ ከይኮንና ከለና ወይ እውን ከምኡ ዓይነት ሽግር ከይሃለወና ከሎ እውን ምፍላጥ፣ ምርዳእ፣ ምንባብ ብዛዕባ ፓረንቲን ወይ እውን ምምሃር እዚ ኣገዳሲ እዩ ኮይኑ ይስምዓኒ። ስለዚ ቁስልና ኣይንሕባእ እየ ዝብል ማለት እዩ ከም መጀመርትኡ። ምክንያቱ ከምዚ ክንብሎ ዝፀናሕና ሓለዋ ወይ ከዓ ድሕነት ቆልዑ ማለት ነቲ ዕላምኡ ነቲ ስድራ ንምሕጋዝ እዩ ትቐንዲ ማለት እዩ። ቆልዓ ከመይ ገይሩ ስድርኡ ከመይ ገይሮም ከዕብይዎ ዓቕሚ የጥርዩ እዩ። ግን እንድሕር ደኣ ካብዚ ሓሊፉ ምናልባት ኣብ ሃስያ ዝተራእየሉ ግዜ ተበፂሑ ወይ እውን ኣሎ ክህሉ ይኽእል እዩ። ሃስያ እዚ ቆልዓ እዚ ክበፅሖ ይኽእል እዩ ወይ እውን ይበፅሖ ኣሎ እንድሕር ተባሂሉ እሞ ኣብቲ ናይ ድሕነት ቆልዑ መስርሕ እንድሕር ኣትዩ ግን እንታይ ኢና ክንገብር ዘለና? ኩሉ ግዜ ንሕና ንሓድሽ ነገር ንክንመሃር፣ ንክንመሓየሽ፣ ንክንልወጥ ድልዋት ክንከውን ኣለና። ስለዚ ኩሉ ግዜ ድልውነትና ክነርኢ ኣለና ማለት እዩ። ሕጂ መብዝሕትኡ ጉዳያት እዚ ሕጂ ምናልባት ንዓና ጥራሕ ዝምልከት ጌርና ክንወስዶ የብልናን ማለት እዩ። ኣነ ኣብዚ ናይ ኤርትራን ኮሚኒቲ ንበይኑ ዘለዎ ዓይነት ሽግራት ኣይኮነን። እዚ ኣብ ኩሎም ኣብ ብዙሕ ሕብረተሰባት ከማና ስደተኛታት ዘሎ እዩ፣ ዋላ ኣብቶም ደቂ ዓዲ እውን ዘሎ እዩ ማለት እዩ። ግን እቲ ኔቸር ይፈላለ እዩ። ሕጂ ኣብዚ ናይዚ ዓዲ ወይ ደቂ ዓዲ ክትሪኦም ከለካ ሕጂ እቲ ዝበዝሕ ኣብ ኬር ዝመፅእ ዳርጋ ኣብ ሰለስተ ነገራት እዩ ዝጠቓልል እቲ ፀገም ናይቶም ስድራ። ወይ ናይ ስነ ኣእምሮ ፀገም ዘለዎም፣ ወይ ናይ መስተ፣ ናይ ሓሽሽ ካልእ ፀገም ዘለዎም፣ ወይ ከዓ ናይ ካልእ ናይ ዶሜስቲክ ቫዮለንስ ወይ ከዓ እዚ ናይ ገዛ ናይ ዘቤታዊ ዓመፅ ወይ ባእሲ ወይ ዘይምስምማዕ ዝበልናዮ ማለት እዩ። ኣብዚአን እየን ዝወድቃ እተን ዝበዝሓ ኬዛት። ናህና ከዓኒ ፍልይ ብዝበለ እዚ ዳርጋ የለን ክትብሎ ትኽእል ኢኻ። መብዝሕትኡ እንታይ ደኣ ኣብ እዚ ፊዚካል ከምዚ ክንብል ዝፀናሕና ዲሲፕሊን ምግባር ብማህረምቲ ወይ እውን እዛ እታ ምናልባት እታ ሳልሰይቲ እታ ናይ ኣቦን ኣደን ዘይምስምማዕ ገለ ክኸውን ይኽእል እዩ። ብዝኾነ ግን እንታይ እዩ እቲ ዝበሃልና ብግቡእ ክንርድኦ ክንክእል፣ እቲ ነገራት እንድሕር ደኣ ክትሓብእ ፈቲንካ ኩሉ ግዜ ዜሩ ዜሩ ተመሊሱ ኣንጻርካ እዩ ዝኸውን። ሕጂ ኣብ ኩሉ ህይወትና እንድሕር ኣስተብሂልናሉ ማለት እዩ፣ ኣብ ዝኾነ፣ ምክንያቱ ዳርጋ ምስጢረኛታት ኢና ክብል ይኽእል እየ። ኣብ ዝናህና ምሻሉ ድሕሪ ባይታ ክሪኦ ከለኹ ንዘይ ምስጢር ምስጢር ጌርና ክንሕዞ ንፍትን ማለት እዩ። ሓደ ካብቲ ፀገማት ኮይኑ ዝስምዓኒ እውን እቲ ሓደ ሰብ እንድሕር ደኣ ናይ ድሕነት ቆልዑ እንድሕር ተኣታትዮም ኣብቲ ገዛ እንድሕር ናይቲ ቆልዓ ጉዳይ እንድሕር ተኸፊቱ እሞ ተኣታትዮም እቲ መስርሕ ኣትዮሞ ማለት እዩ። ዳርጋ እንዳክስቶ ከምዚ ኮይኖም፣ ወዶም ጓሎም ከምዚ ጌራ ሪፖርት ጌራትሎም፣ እቲ ቆልዓ እውን ብዙሕ ካልእ ምስኡ ዝመፅእ ሳዕቤናት፣ ክሪቲሲዝም ካብቲ ከባቢኡ ዘሎ ማለት እዩ። ብፍላይ ካብቲ ስድራ ወይ ካብቲ ሕብረተሰብ ክመፆ ይኽእል እዩ። ሕጂ ብዙሕ ተኣሽሙ ኣሎ፣ ቀሊል ኣይኮነን ማለት እዩ። ሕጂ እዚኢታት ክኸውን ይኽእል እንዲ እቲ ምክንያታት፣ ግን at the end of the day ግን ኣይናይ ንዓና ዝሕሸና? ከምኡ ከይብሉኒ ወይ እውን ከይከውን ወይ እውን እዝን እዝን ከይበፅሓኒ ድዩ ዋላስ ኦነስት ኮይና ምስቲ ዝግብኦ እቲ ዝበሃለና ዘሎ ሰሚዕና እንታይ እዩ እቲ ፀገም፣ እንታይ እዮም እሶም ዝብሉና ዘለዉ፣ እንታይ እዩ እቲ ፀገም ኣጋጢሙ ብኦኦም ዓይኒ ብኣና ዓይኒ ከ እንታይ ኣሎ ኢልና ኦነስትሊ ምስኣቶም እሂን ምሂን ክንበሃል፣ እቲ ዝወሃበና ምኽሪ ክንሰምዕ፣ ንሕና እውን እቲ ናህና ሸነኽ እውን ክስማዕ፣ እቲ ናህና ታሪክ እውን ክስማዕ፣ ካብኡ ሓሊፉ ግን ንክንልወጥ ቅሩባት ክንከውን ኣለና። ስለዚ ምስኦም ክንሰርሕ ቅሩባት ክንከውን ኣለና፣ ኦነስት ክንከውን ኣለና። ምክንያቱ እንድሕር ደኣ እቲ ሓቀኛ ሽግር ተደይተረዲእናዮ ተደይተቐቢልናዮ ፍታሕ ክነምፅእ ክንሽገር ኢና። ዋላ እንተምፃእና እውን ዘላቒ ኣይክኸውንን እዩ ማለት እዩ። ንግዚኡ ካብኡ ደህድመና ክኸውን ይኽእል እምበር ተመሊስና ናብኡ ክንምለስ ኢና ማለት እዩ። ስለዚ ኣብታ ሰርክል ክንኣቱ ክንወፅእ ክንነብር ኢና ማለት እዩ። ስለዚ እዚ እውን ነቲ ቆልዓ ፅቡቅ ኣይኮነን፣ ነቲ ስድራ እውን ፅቡቅ ኣይኮነን ማለት እዩ። ነቲ ቆልዓ ብዓቢኡ እቲ ስቴቢሊቲ ዝበሃል ነገር የብሉን ማለት እዩ። ንዓና እውን ከም ስድራ እቲ ናህና ፕራይቬሲ ተጋሂሱ ክንብል ንኽእል ኢና። ኩሉ ግዜ ኣብ ትሕቲ ሓለዋ ኢና ማለት እዩ። ስለዚ ዝስምዓና ፀቕጢ ኣሎ ኩሉ ግዜ። ስለዚ ከምኡ ኢልካ ክትነብር እውን ጥዑይ ዝኾነ ሃዋህው ኣይኮነን ማለት እዩ። ስለዚ ምስኦም ሓቢርና ክንሰርሕ፣ ዝበሃለና ክንሰምዕ፣ የስ ኦኬ፣ እዝን እዝን እዩ እቲ ፀገም ብኣይ ወገን፣ እዝን እዝን እዩ፣ ከምዝን ከምዝን ኣጋጢሙ እዚ እዩ፣ ኣነ ከዓ ሬዲ ኣለኹ፣ ነቲ ከምኡ ሓገዝ ክወሃበኒ ይደሊ እየ ወይ እውን ክቕየር እንታይ ክገብር ኣለኒ፣ እንታይ ክትሕግዙኒ ትኽእሉ? ተመሊስካ ናብኦም ክተውድቆ ኣለካ። እንታይ ክትሕግዙኒ ትኽእሉ? እንታይ ክሕገዝ ዝኽእል? እንታይ ሓገዝ ኣለዎ? ፀገም ዳ ኣለኒ፣ እዚ ፀገም፣ እዚ ፀገም ኣለኒ እንድሕር ኢልካሲ ዝያዳ እቲ ፀገም ግሉፅ ይኸውን እሞ እቲ ፍታሕ ከዓ ብኡ መጠን ንዑ ዝምጥን ነገር ፍታሕ ክመፅእ ይኽእል ማለት እዩ ኮይኑ ይስምዓኒ። ካልእ እቲ መሰላትካ ምኽባር፣ ጠበቓ ምሓዝ ገለ እዚ ኩሉ ግዜ ኣገዳሲ እዩ ማለት እዩ። ካልእ እውን ሓገዝ ካብ ቤተሰብ፣ ካብ መቕርብ፣ ካብ ይሕሹ ትብሎም ሰባት እውን ኩሉ ግዜ ምሕታት ኣገዳሲ እዩ ማለት እዩ። ምክንያቱ ሓቢእካዮ ክትከይድ ጥራሕ፣ ንስኻ በይንኻ ሒዝካዮ ክትከይድ እንድሕር ፈቲንካ እውን ኩሉ ግዜ ብዙሕ ነገር ክጎድለካ ይኽእል እዩ። ካብቲ ሞራላዊ ትረኽቦ ሓገዝ ወይ ከዓኒ ተኣሽሙ ማለት ስጋዕቲ ንዋታዊ ዝኾነ ነገር ክትረኽቦ ትኽእል ማለት እዩ። ንኣብነት ኣቁፅራታት ምስ ዝህልወካ ገለ ምስ ትኸውን፣ ኣብኡ ምስ ትኸይድ፣ ምሳኻ ብድግፈካ ሰብ ክኸይድ፣ ኣብ ገዛ ካልእ ክሕግዘካ ክፀንሕ፣ ወይ እውን ካልኦት ዘለዉ ቆልዑ ክርእየልካ ድዩ፣ ብዙሕ ነገራት። ስለዚ ሓጋዚ እውን የድልየካ፣ ጎኒ እውን የድልየካ ማለት እዩ። ስለዚ እቲ ናትካ መቕረብካ፣ እቲ ትኣምኖ ሰብ እውን ኩሉ ግዜ ኣብቲ ናትካ መስርሕ ምሳኻ ክሕግዘካ ክትገብር ኣገዳሲ ኮይኑ ይስምዓኒ። ምናልባት እንድዒ ዕቑቢት ከዓ እንታይ ክትብል ትኽእል? ናባኻ ከብላ መስለኒ። ያ፣ ፅቡቅ ገሊፅካዮ ፀጋይ ሓወይ፣ ዋላ ሓንቲ ጎደለ የብሉን ማለት እዩ። ኣጋጣሚ እንድሕር ደኣ ኣጋጢሙ፣ ክልተ እየን። ገለ ገለ ንፉዓት ወለዲ ኣለዉ፣ ብድልየት ማለተይሲ ይሰማምዑ። እቲ ውሕስነት ዝህብ ትካል ሶሻል ሰርቪስ ዝህብን እቶም ወለዲ ንሰማምዖም፣ ኦይ፣ ወፂዐ ወይ ተወፂዑ ተባሂሉ ብፍቓድ ቦታ ክቕይር ይኽእል እዩ እቲ ቆልዓ ኣብ ውሑስ ቦታ ገለ ማለት እዩ። ስለዚ ፀገም የብላን ማለት እዩ። ሓገዝ ሕጂ ንክምለስ ከዓ ወይ ድማ ክልቲኦም እኹላት ወለዲ ምእታው ክኾኑ ኩሉ ግዜ ዘድልዮም ትምህርቲ ኣሎ፣ ባዕሎም ይሕግዝዎም እዮም ማለት እዩ። እንተ ደኣ ግዒዙ እንተተመሓይሹ ዋላ ናይቲ ቆልዓ ኩነታት ዋላ ናይቶም ስድራ ከዓ ናይ ምምላስ ዕድል ኣሎ። እዚኣ እታ ብፍቓድካ እያ ምናልባት ኣብተን ምቕያር ማለት እዩ። እንድሕሪ ግዴታ ኮይና ዋላ እውን እዛ ብፍቓድካ እንድሕሪ ደኣ ካብቲ ገዛ ወፂኡ ቆልዓ ኣውቶማቲካሊ ናይ ምምሕዳራዊ ፖለቲካ ኣሎ እንድዩ ኣብዚ ሽወደን እንደ ዓዲ እንግሊዝ እምበር ኣብ ምምሕዳር ኣሎ፣ ዞባዊ ኣሎ፣ ድሓር ብሃገር ከ ኣሎ። ስለዚ እቲ ናይ ምምሕዳር ፖለቲካን ናይ ምምሕዳር ቤት ፍርድን ይሕወስዎ እዮም። እንድሕሪ ደኣ ሓደ ቆልዓ ካብ ገዝኡ ናብ ካልእ ቦታ ከይዱ ማለት እዩ። ከከም ደረጅኡ ገለ ሓውሲ ሕክምና ዝመስል ኣሎ፣ ከምዚ ሪሃቢሊቴሽን ዓይነት፣ ገለ ከዓ ምስ ካልኦት ፋሚሊ ኣሎ፣ ገለ ከዓ ኣብ ገዝኦም ኮይኖም ኣሎ። ሕጂ እንድሕሪ ግዒዙ ኣውቶማቲካሊ ቤት ፍርዲ ይሕወሶ እዩ። ወኪል ናይቲ ምምሕዳር ፖለቲካ ከዓ ነቲ ጉዳይ ይሪኦ እዩ። ስለዚ ቤት ፍርዲ እዩ ዝውስኖ፣ ወላ ይፍተው ወላ ኣይፍተው ማለት እዩ፣ እቶም ስድራ ማለት እዩ። ስለዚ ስለ ዘይትፈልጥ ስቕ ኢሉ ዝግበር ዓመፅሲ የለን። በቃ ቤት ፍርዲ በዛ ዓንቀፅ እወ በቃ ይከኣል እዩ፣ ስለዚ ሕራይ ሓገዝ ግበርዎ ይብሎም እዩ። ሳልሳይ ኣካል ከማን ነፃ ኣካል ዝከታተሎ ከመይ እንታይ ሰሪሖም እዞም ውሕስነት ዝህቡ ትካል ተጋግዮም ዶ ቀደም ክገብርዎ ዝግብኦም ነይሩ ዶ ገለ ኢሉ ንኩሉ ይፍትሾ እዩ ማለት እዩ። ብዘይ ንሕና ዋላ ይግባይ ገለ መለ ከይበልና ኣውቶማቲካሊ ጠበቓ ገለ እውን ኣሎ እዩ ውሕስነት ግራውንድ ማለት እዩ። እንድሕር ደኣ ክወፅእ ቆልዓ ኣብይኻ ማለት ኖ ኣይግበርኩዎን ተጋጊኹም እንተልካ ግን ጠበቓ ናይ ምግባር መሰል ኣለካ ብላዕሊ ማለት እዩ። ስለዚ ነዚአን እየን ኣብዚ ዓዲ ዝግበራ እውን ማለት እዩ። ምናልባት ኣልኮል እንድሕር ደኣ ለሚዱ ዕብይ ኢሉ ማለት እዩ፣ ካብ ምምልካት ከዓ ስድራ ዝኾነ ዓብይ ከመልክት ይኽእል፣ ስድራ ከመልክቱ ይኽእሉ፣ ቆልዓ ከዓ ካብ ወዲ 15 ንላዕሊ እንተኮይኑ ከመልክት ይኽእል ናብቲ ውሕስነት ዝህብ ትካል ማለት እዩ። ካብኡ ንታሕቲ ገና ቆልዑ ብስድርኦም ወይ በቲ ተሓታቲ ወላዲ ሞግዚት ወሲዱ ዘሎ ብኡ እዩ ዝኸውን። እንድሕሪ ካብ 15 ንላዕሊ ኮይኖም ግን ዝኾነ ቆልዓ ዋላ ባዕሉ ሓገዝ ክሓትት ይኽእል እዩ። ስድራ ይዕምፁን እዮም ወይ ድማ ከምዚ እዮም ኢሉ እውን መሰል ኣለዎ ማለት እዩ፣ ይስማዕ እዩ። ስለዚ ከምኣ እቲ ሓገዝ ትግበር። ምናልባት ትሕቲ 15፣ ልዕሊ 15 እንተኮይኑ ስለምንታይ ሰሚዕኩሞ ቆልዑ ገለ መለ ዝብልስ ከይህሉስ ትፍቀድ እያ ኣብ ሽወደን ማለት እዩ። ዋላ እውን ፍረድ እዩ። 15 ምስ በፅሑ ኣብዚ ዓዲ ኣብ ሽወደን እንቋዕ ኣብቅዓኩም ናብ ምሕታት ቤት ፍርዲ ይኽሰሱ እዮም። ቅድሙ ቆልዑ እዮም ስድርኦም ኢና ንኽሰስ ገለ ማለት እዩ። ካብ ወዲ 15 ንድሓር ግን እቲ ቆልዓ ከይተረፈ ዋላ ናይ መንእሰያት ናይ ትሕቲ ዕድመ ይኹን በቃ ይኽሰስ እዩ፣ ክቕፃዕ ይኽእል እዩ ማለት እዩ። ንእሽተይ በፅሒ ኮይኑ እዩ ማለት እዩ። ናይ ጉብዝና ኣኺሉ እዩ። ስለዚ ሓገዝ ኣሎ፣ ብዙሕ ሓገዝ ኣሎ። ክስንብዱ የብሎምን። ባዕሉ ንሱ እቲ ትካል፣ እቲ ውሕስነት ዝህብ ትካል ዝወስድ ዘሎ መዓት ሓገዝ ኣለዎ። ይፈልጥዎ እዮም፣ ኣብ ሽወደን ብምልኦም ይፈልጥዎ እዮም። ኣይ ናይ ቴሌፎኑ ገለ፣ ምክንያቱ ቁጠባዊ ሓገዝ ዝህብ ቤት ፅሕፈት ብሓፈሻ ንሱ ስለ ዝኾነ ጥራሕ ክፍሊ እዩ ዝፈላለ እምበር እቲ ቤት ፅሕፈት ብሓፈሹ ቁጠባዊ ድሕነት ዝህብ ወይ ሓገዝ ዝህብ እውን እቲ ቤት ፅሕፈት ንሱ እዩ። ሶሻል ኮንቶር ይበሃል ማለት እዩ ኣብ ሽወደን። Thank you። ተቐነለይ ኣዊት ሓወይ። ማለት ሲ ወላ ኣብ ዓዲ እንግሊዝም ምንም ፍልይነት እኳ ብዙሕ ተደየብሉ ምስ ስዊድን፣ ኣብ ዓዲ እንግሊዝም እቲ ቆልዓ ትምህርቲ ምኻድ እንድሕር ጀሚሩ፣ ከም ኤግዛምፕል ክብል ተኮይነ ሲ፣ ምስ ፕሮፌሽናል ዝውዕል ዘሎ፣ ሶ ነቲ ቆልዓ ኣብዘርቭ ክገብርዎ፣ ክስእል ከሎ ዝነግሮ ድዩ፣ ዝዛረቦ፣ እቲ ድብሎ ነገራት። ሶ እቶም ምስኡ ድውዕሉ ፕሮፌሽናል ቲቸር ይኹና፣ you know፣ ኣሲስተንት ይኹና፣ እዚኣተን ኦልሬዲ ናይቲ ቆልዓ ንኸፅንዖ እሞ ገለ ብድሕሪት ኣሎ ዝበሃል ነገራት ግምት ክወስዳ ክእላ እየን። ሶ እታ 15 እኳ ኣብ ዓዲ እንግሊዝ የላን፣ ግን ኣብዚ ዓዲ እኳ ኣንደሬጅ እንድያ፣ ትሕቲ 18፣ ትሕቲ 18 እዩ፣ ስጋዕ እቲ 18 ድመልእ። ግን ከዓ እታ ቀንድን እታ ኣገዳሲት ትብላ ኣነ ካብቲ ደለኒ ተመክሮ እታ ሓቂ ምዝራብ እያ። እታ ክትቅበል ምኽኣል። እዎ ፀገም ኣለኒ፣ ክሕገዝ ደሊ እየ። እዚኣ ከዓ ቁሩብ ተይትኸብደኒ እያ መስለኒ። ሶ ክንቅበል ክንክእል ኣለና። ነቲ ድሕነት ደቅና ክንብል ሲ፣ እቲ ግዜ እኮ እስኻ እንድሕር ኮይኑ ኣይኮይኑ ክትብል ትኾንካ፣ እቲ ደቅኻ ካባኻ ተፈላለዩ እንዳገፍሐ እዩ ክኸይድ። እቶም ቆልዑም ካባኻ ተፈልዮም ንነዊሕ እዋን፣ እቲ ደሎ ዘጨንቐካን ነቶም ደቅኻን ንዓኻን ሲ እንዳገፍሐ እንዳገፍሐ ይኸይድ። ሶ ቅልጥፍ ኢልካ እወ ኣሎ ጸገም፣ ብኸመይ ክሕገዝ ይከኣል፣ እንታይ ክገብር ኣለኒ፣ ከምቲ ዝበልካዮ ጸጋ ሓወይ ፓረንቲንግ ኮርስ ድዩ ሕግታት ድዩ ዝተፈላለየ መንገድታት ኣሎ ክትረኽቦ ትኽእል እሞ ተቐባላይ ምዃንሲ ኣድላይ ኣገዳሲ ማለት ንደቅና ክንብል ንድሕነት ደቅና ክንብልሲ እንታይ ክገብር፣ ብኸመይ ክገብር፣ እንድሕር ከዓ እቶም ቆልዑ ኣብ ውሕስነት ወሲዶሞም ኮይኖም ከዓ ሌጋል ስፖርት ከድልየካ እዩ። ናይ ግድን ኣብ ዝገብሩልካ እዮም። ካፍካስ ዝበሃሉ ይኣትዉ እዮም። እቶም ናይ ቆልዑ ዝሓቱ፣ ንስድራ ዝሓቱ፣ ዝገብሩ ኢንቨስቲጌሽን ናይ ባዕሎም ይገብሩ እንድዮም። ግን ንሕና ምስ ኩሉ ሲ፣ ምስ ጠበቓኻ ድዩ፣ እቲ ትብሎ ነገራት ምስታ ሶሻል ወርከር ድዩ፣ ኣብቲ ኮንታክት ሰንተር ትኸይድ ከለኻ ደቅኻ ክትርኢ ድዩ፣ ኩሉ እዚ ነገራት እዚ፣ because ኣብ ትሕቲ ሓለዋ ኢኻ ዘለኻ እሞ ክትሓብእን ክትሽፍንን ከይኮነሲ፣ እስኻን ንስኻን ኮንካ ብድከኣለካ ክትገብሮ ዘለካ ክትገብር ምእንታን ምስ ደቅኻ ክትራኸብ ከለኻ። እዚ ምበልኩ ኣነ ካብቲ ዘለና ተመክሮ ማለት እዩ። ሓፍተይ ኣብታ ዝበልክያ ሕጂ እዛ ናይ ዕድመ፣ ኣብዚ እውን 16 እዩ መስለኒ እቲ ዕድመ፣ 16 ተዘይተጋግየ። ባዕሎም ብፍታዎም ክኣትዉ ይኽእሉ እዮም እቶም ቆልዑ። ኣነ እወ፣ እወ። ብፍታዎም ናብ ከምዚ 15 ዝበልዖ ፎስተር ኬር፣ እወ፣ እወ፣ ያ። ባዕሎም ኣነ ይጠዓመንን ካብ ስድራይ፣ ስለዚ ኣይቅመጥን እየ እንድሕር ኢሉ፣ ከም ባዕሉ ክኣቱ ይኽእል እዩ። እንደገና እውን ነይሩ፣ ኣትዩ ነይሩ እውን ባዕሉ እውን ክምለስ ክብል። ክምለስ እውን ይኽእል እዩ። እንድሕር ኣነ ኣይደልን እየ፣ ኣቱኒ እንድሕር ደኣ ኣነ ክምለስ እየ ናብ ስድራይ እንድሕር ኢሉ እውን፣ ኣብ 16 እንድሕር ኮይኑ እውን መሰል ኣለዎ ማለት እዩ። ክምለስ እየ ናብ ስድራይ። ቁሩብተይ እቶም ሶሻል ሰርቪስ ግን ኣብዚ እንድሕር እቲ ቆልዓ ክወፅእ ኢሉ ሲ፣ ማለት ከምቲ ዝበልካዮ ቅድም እቲ ቤስት ኢንትረስት ምስ ስድርኡ ስለ ዝበሃል ሲ፣ ቀልጢፎም ሕራይ ኢሎም ነቲ ቆልዓ ተኣሽም ብሎም ስለ ዝረኣናዮ ክወፅእ ደልዩ ብድከኣሎም መንገዲ ነቲ ቆልዓ ምስ ስድርኡ ክኸውን እዮም ዝደፍእዎ። ግን ኦፍ ኮርስ ከምቲ ዝበልካዮ ሓቂ እዩ። እቲ ቆልዓ ክወፅእ እንተኢሉስ ክወፅእ ክእል እዩ። እቲ ናይ ኣንደር ኤጅ ድብሎ ነገር እየ ዝበልኩ እምበር ምውፃእ ደኣ እወ ሓቅኻ። እቲ ኣረኣእያ ቆልዓነት ምዃኑ ሲ እስካብ 18 ድመልዩ ግን ክወፅእ እየ ተኢሉ እሳቶም ዋላ እኳ እቲ ስድራ ናይ ከኣልኩዎ መውሰድዎ ኢሉ ከብቅዕ ሲ፣ እቶም ሶሻል ሰርቪስ ግን ብድከኣሎም መንገዲ ናብ ሓትኑ ዶ ክኸይድ ይኽእል፣ ናብ ሓወቡኡ ዶ ክኸይድ ይኽእል፣ ናብ ቀረባ ፋሚሊ ስጋዕ እቲ ነገራት ዝዘሓሓል ዝብልዎ ነገራት ኣለዎም። ቀልጢፎም ነቲ ቆልዓ ካብ ስድራ ክወፅስ ኣይገብሩን እዮም መስለኒ። ንስኻ ከዓ ትፈልጥ ካባይ ንላዕሊ። ኣይገብሩን እዮም። ፅቡቅ ኣለኺ። ኣይገብሩን እዮም፣ ያ። ኣብዚ ዓዲ ዋላ ጥኑሳት ጠኒሳ ከላ ሓንቲ ሰበይቲ ወይ ክልተ ናይ በኳራት እንድሕር ኮይኖም ኣይትፈልጥን እና ሕጂ መጀመርያ ናይ ኮርስ ደሊና እንተኢሎም ብጥርሑ ኣሎ። ገና ከይወለድካ ማለት እዩ። ስለዚ ንሳ ካብቲ ቤት ፅሕፈት መዓት እዩ ዘሎ፣ ምስ ወለድካ ኣሎ፣ ምስ ዓበዩ ኣሎ፣ ናይ ዝተፈላለዩ ናይ ኩሉ እዩ ዘሎ። እቲ ሓገዝ መሊኡ እዩ። ግን ኣብ ሽግር ኮና ንኸይድ፣ ኣብ ሽግር ከዓ ቁሩብ ፀብብ ይብል እዩ፣ ተኣብሮና ፀብብ ይብል እዩ። ኣረኣእያና እንታይ ይኸውን ጭብጥ ስለ ዝብል ይሽግረና እዩ። ሕጂ ከምዚ ውሕጅ ከይመፀ መገዲ ውሕጅ ፅረግ ዝበሃል ከሎ ገና እንተሰልጠና ናብቲ ፍልጠት ተኸድና ብጣዕሚ ፅብቕቲ እያ። ትኽክል ኣለኻ። እቲ ሞር ከዓ ነቲ ሕጂ ብሓድሽ ዝመፅእ እዩ። እቲ ፓረንቲንግ ሲ ናይ ግድን ፀገም ምስ ኣጋጠመኒ ኣይኮነን ማለት ሲ ክኸይድ ዘለኒ ናብቲ ሓገዝ ዘሎ ቅድሚኡ ሲ ክፈልጦ ብኸመይ እዩ ዝካየድ። ቢካዝ እቲ ዓባብያና ተፈላለየ እንድዩ። ካብ በብዝልናዮ ዝመፀናዮ ሲ ዓባይ ገረብ እያ። ሰው ብኸመይ ገርካ ሲ ኣነስ ደቀይ ሒዘ መፅእ ኣለኹ ብዛ ዓዲ እሞ እቲ እንታይ እቲ ሕግታት ቁሩብ እዩ ከዓ እምበር እቲ ትምህርቲ እቲ ፓረንቲንግ ዲኻ ትብሎ እዚታት ሲ ዘሎ እዩ እሞ ብኸምኡ ብምባል እዩ ኣገዳሲ እዩ። ሞር ኢምፖርታንትሊ ከዓ ኣገዳሲ ነቲ ሓድሽ ዝመፅእ ዘሎ ነዚ ኣብ ስደት ህይወት ሓድሽ ዝኾነ ሲ ብኸመይ ገሩ ካብ ዳሕራይ ዋይ ዋይ ዝመፅእ ሲ ቀዲምካ ሓደ ሓደ ነገራት ምግባር ሲ ኣገዳሲ እዩ። ትምህርትታት ምውሳድ። የስ፣ ፊት ኣለኺ ሲሳይ ሓፍተይ ወይ ደሓን ክቕፅል። ሕራይ ክንቅፅልና ጸግሽ ክሳብ ትመፃና ሲሳይ። ሶሪ፣ ቆልዓ ሓቲትኒ ኮይኑ እዩ ሕቶ። ቀዳምነት ንቆልዓ እያ፣ ፀገም የለን። ናብታ ዝምላእ ዝኾነ እንተዘይብልካ፣ ናብታ ኣብ ሕብረተሰብና ጌጋ ርድኢት ኣብ ልዕሊ እዚ ሓለዋ ቆልዑ ወይ ድሕነት ቆልዑ ዘካይድ ትካል ኣሎ ዶ ትብል እያ ዘላ ማለት እዩ። ከመይ ትሪኦ? እወ፣ ኣይ ቲንክ ዳርጋ ተናኺፍና ኢና መስለኒ። ግን እቲ ጌጋ ርድኢት ንሕና ጥራሕ ኣይኮናን፣ ኣብ ኩሉ እዩ። ኩሉ ዳርጋ ስደተኛ ሕብረተሰብ ይሽገር እዩ ማለት እዩ። በቲ ናይ ሓለዋ ቆልዑ ከም ዝበልናዮ፣ እቲ ዝዓበናሉ ንነግሮ ዝነበርና ስለ ዘይኮነ፣ ኣብዚ ምስ መጻእና፣ እንታይ መን ኮይኑ ደኣ እዩ ብዛዕባ ወደይ ጓለይ ዝሓተኒ ዝብል ተኣሽሙ ኣሎ። ዋላ እቶም ዓዲ ንባዕሎም እውን እዞም ንሳቶም ዝዓበይሉ ዝነበሩሉ ኣሰራርሓ ክነሱ ከማን ዋላ ንዕኦም እውን ብቐሊሉ ዝወሓጠሎም ነገር ኣይኮነን። ምክንያቱ ካብ ዝኾነ ከም ዝመስለኒ ኣነ ብዛዕባ ውላድካ መፂኡ ንናትካ ኣብ ወላድነትካ ወይ ከዓ ኣተዓባብያ ናትካ ኣብ ውላድካ ዘለካ ኣረኣእያ ኮምፕሮማይዝ እንታይ ዝበሃል ክሕቶ ኣብ ሕቶ ምልክት ዘእቱ ነገር ሲ ካብቲ ሓደ ንክትፃወሮ ኣዝዩ ዝኸብድ እዩ ማለት እዩ። ስለዚ እቲ ጌጋ ርድኢት ኣብ ኩሉ እዩ ዘሎ ማለት እዩ። ጌጋ ርድኢት ዘይኮነ ዋላ ከምቲ ዝበልናዮ እውን እቲ መንግስቲ እውን እኮ ፈትዩ ኣይኮነን። እዚ እኮ ናይ ግድን ስለ ዝኾነ እዩ። ናይ ግድን ክግበር ስለ ዘለዎ እንድሕር ደኣ ኣድላይነት ሃልይዎ ማለት እዩ። እንድሕር ደኣ ኣብኡ ተበፂሑ ማለት እዩ። ስለዚ እቲ ጌጋ ርድኢት ብዓቢኡ ከዓኒ እቲ ከምዚ ክንብሎ ዝፀናሕና ነቲ ሓለዋ ቆልዑ ብዓይኒ እቲ ናቱ ዕላማ ወይ እውን ናቱ ክህቦ ዝኽእል ሓገዝ ወይ እውን ክንረኽቦ ንኽእል። ሕጂ እቲ ሓለዋ ቆልዑ ወይ እውን እቲ ድሕነት ቆልዑ እቲ ልዕል ዝበለ ደረጃ ኢና ንዛረብ ዘለና፣ ኣብ ትሕቲኡ ሓገዝ ንፋሚሊ ዝብል ከምዚ ክትብሎ ዝፀናሕካ ንስኻ ባዕልኻ ዕቕቢት ሓገዝ ዝህቡ መዓት ኣለዉ ማለት እዩ። ዋላ እውን እቶም ሶሻል ሰርቪስስ ንባዕሎም ኣብዚ ዓዲ ሕጂ ዓዲ እንግሊዝ ፋሚሊ ሳፖርት ዝበሃል ኣሎ። እዚ ሕጂ እቲ ኣብቲ ታሕቲ ማለት እዩ። ዝኾነ ቁሩብ ፀገማት ወይ ቆልዓ እንድሕር ደኣ ባህሪኡ ተቐይርካ ወይ እውን ቁሩብ ካብ ናትካ ቁፅፅር ወፃእ እናኾነ ከይድ እንድሕር ኣሎ ኮይኑ ሓደ ሓገዝ ትሓተሉ እሞ መፂኦም ድሕጉዝኻ ወይ እውን ናብ ድሕግዙ ዝሰዱኻ፣ እዚ ሕጂ እቲ ፋሚሊ ሳፖርት ዝበሃል ኣሎ ማለት እዩ። ስለዚ ነዚ ንሕና ግን ኩሉ ግዜ በቃ ሓንሳእ እንድሕር መፂኦም ሓንሳእ እንድሕር ኣትዮም ኣይወፁን እዮም ወይ እውን በቃ ሓቃ ከየውፅዋ ወይ እውን ካልእ ነገራትና ከምዚ ክብሎ ዝፀናሕኩ ምስጢረኛታት ስለ ዝኾንና ካልእ ብዙሕ ንሕና ዝሓበእናዮ ምስጢራት እውን ከየወፃና ክንብል ክነቕርቦም ኣይንደልን ኢና ማለት እዩ። ወይ እውን ኣብኡ ክንኣቱ ኣይንደልን ኢና። ኦፍኮርስ እንድሕር ዘየድሊ ኮይኑ ኣየድልን እዩ፣ ግን እንድሕር ሓገዝ ዘድልየና ኮይኑ ግን ክንኣቱ እዩ ዝግብኣና ማለት እዩ። ስለዚ ከም ዝኾነ ስደተኛ እቲ ናህና ዝዓበናሉ ዝለመድናዮ ኣካይዳ ኣተዓባብያ ቆልዑ ንሕና ዝዓበናሉ ካልእ ባህልን ልምድን ብዙሕ ነገር ኣሎ ማለት እዩ። ስለዚ ነዚ ብቐሊሉ ክትገድፎ ኣፀጋሚ እዩ። ስለዚ መፂኻ ኣብዚ ከዓኒ ኩሉ ንዕኡ ገዲፍካ ሕጂ ብከምዚ ዝኽየድ ናይ ቆልዓ ኢሎምኻ ኢስኖ ቀሊል ኣይኮነን ማለት እዩ። ስለዚ ሓደ እዚ እቲ ምክንያት ዝኸውን ይኽእል እዩ። ካልእ እቲ ኣገባብ ኣቀፃፅዓና እውን ወይ እውን እቲ ዲስፕሊን ኣገባብራና ናህና እውን ፀገማት ኣለዎ። ምክንያቱ እቲ ንሕና ዝለመድናዮ ስለ ዝኾነ ኣብዚ ከዓ ምስኡ ይከይድን እዩ፣ ዋላ ነቲ ቆልዓ እውን ውፅኢታዊ ይኮነን ማለት እዩ። ብከምኡ ክትኣልዮ እንታይ ደኣ ብህዱእን ብልክዕ ከም በብደረጅኡ በብዕድሚኡ ልክዕ ዳርጋ ንዕኡ ብዝርድኦ ኣይንኸይድን ኢና ማለት እዩ። እንታይ ደኣ ንዓና ብዝርድኣና ማለት እዩ። ስለዚ እቲ ፀገማት ካብዚ ዝፈልፈለ ክኸውን ይኽእል እዩ። ካልእ ቆልዑ ከይሕብሩ ዝበሃል ነገር ኣዝዩ ዘርዕደና ማለት እዩ። ስለዚ ቆልዑ ከይሕብሩ፣ ስለዚ ፀገም ኣለዎ ማለት እዩ። ንምንታይ እዮም ክሕብሩ? ስለዚ እቲ ናህና ካይዳና እንድሕር ደኣ ዘይንተኣማመን ኮይና፣ እቲ ንገብሮ ዘለና፣ እቲ ንሕና ንዕብዮም ዘለና እንድሕር ደኣ ዘይንተኣማመን ኮይና፣ ንምንታይ ኣቐዲምና ሓገዝ ዘይንሓትት? ካብ ንርዕድ ማለት እዩ። ስለዚ ቆልዓ ከይዱ ኣነ ኣቦይ ቸኮሌት ዘይገዝኣለይ እንድሕር ኢሉ ሓቢሩ እኮ it's not a problem፣ ፀገም ኣይኮነን። እንታይ ደኣ ኣቦይ ሃርመኒ ኣሎ፣ ኣቦይ ከምዚ በዲልኒ ወይ እውን ከምዚ ተዓሚፀ ወይ እውን ከምዚ ተበዲለ እንድሕር ኮይኑ ግን yes of course እዚ ናይ ብሓቂ እቲ ቆልዓ ክድሕን ኣለዎ ካብዚ ማለት እዩ። ስለዚ ከይሕብሩ ዝበሃል ሲ እንታይ እዮም ከይሕብሩ? ስለዚ እቲ እንታይ እዮም ከይሕብሩ ንብሎ ዘለና፣ እንድሕር ክዳን ዘይገዝኣለይ፣ ዝደለኽዎ PS4 ወይ እውን ካልእ ኣይገዝኣለይ እንድሕር ኮይኑ፣ ኦኬ፣ ይንገር፣ ፅቡቅ ሓገዝ ከማን ንረክብ፣ ኣስምዕዎ ከማን፣ ዘስምዕዎ ካልኦት ከማን ይረክብ ማለት እዩ። እቲ ንሕና ንብሎ ዘለናስ ካብ ካልኦት ከማን ይሰምዖ ማለት እዩ። እንድሕር ደኣ ፀገም ሃልዩ ኮይኑ ነዚ ቆልዓ እዚ ኣብ ሓደጋ ዘውድቕ ሃስያ ዘስዕብ ነገር ንሕና ንገብር ኣለና ኮይና ከዓኒ yes of course ክነግር ኣለዎ። ስለዚ ክድሕን ኣለዎ እቲ ቆልዓ። ስለዚ ንሕና ውሽጥና ስለ ዘይጠዓየ ወይ እውን እቲ ኣካይዳና ስለ ዘይንተኣማመን ኢና ቆልዓ ከይነግር ኢልና ንሻቐል ዘለና ማለት እዩ። ነዚ ኣብኡ ከይበፃሕና ንሕና ነብስና ክነዕብን ክንመሃርን ክንፈልጥን እቲ ናይቲ ቆልዓ ዘድልዮ ነገራት ዘድልዮ ክንተኣማመን ኣለና ንገብረሉ ከም ዘለና ማለት እዩ። ካልእ እኹል ስልጠና ዘይምርካብ። ሕጂ ሓደ ፀገማት ኣነ ብዛ ዓዲ እንግሊዝ ዝሪኦ ማለት እዩ፣ እቲ ሓገዛት ኣሎ እንድዩ፣ ግን ንዓና ብቐሊሉ ከዓኒ ከም ዝምፅእ ኢልካ ብቐሊሉ ምስ ናይ ቋንቋ ፀገም ኣሎ፣ ካልእ ብዙሕ ነገራት ሒዝናያ ንመፅእ ፀገማት ኣሎ ማለት እዩ። ነዚ ኩሉ ኣብ ግምት ብዘእተወ ብቐረባ ምፅእ ምስ በልካ ከምዚ ንስኹም ተዕልሉና ዝቐነኹም ወይ ትብለና ፀናሕካ ዓቕቢሲ ነቲ ስደተኛ ኣይደንቲፋይ ተገይሩስ ሓገዝ ዝወሃቡ ንዓ ከም ዝምፃእ ከም መጀመሪ ኢንዳክሽን ወይ እውን ሓደ ስልጠና ገለ ዝበሃል ነገር ሲ የለን ማለት እዩ። ስለዚ ናባኻ እዩ ዝግደፍ፣ ንስኻ ኢኻ ክትሓትት ዘለካ ማለት እዩ እምበር መፂኡ ከምዚ ኣሎ ንዓ ከምዚ ግበር ሓድሽ ስለ ዝኾንካ እዚ ከድልየካ እዩ ገለ ዝበሃል ነገር የለን። እዚ ሕጂ ሓደ ከም ሃጓፍ ኮይኑ ይስምዓኒ። ኣብቲ ርእሲ እቲ ወላዲ ባዕሉ ፈሊጡ ተገዲሱ ሓድሽ ኢንቫይሮንመንት ምዃኑ፣ ሓድሽ ኣካይዳ ምዃኑ፣ እቲ ኣተዓብያ ቆልዑ ፀገም ከምፅእ፣ ኣብ ፀገም ክንወድቕ ከም ንኽእል ፈሊጡ ባዕሉ ክሓትት ይግብኦ እዩ። ግን ኣብ ርእሲኡ ከዓኒ ንዓ ደኣ እዚ የድልየካ እዩ። ሕጂ ኣብዚ ኣነ ዝሰርሓሉ ዝነበረ ናይ ሪሰትልመንት ዝበሃል መንግስቲ ባዕሉ ዘምፅኦም ካብ ካልእ ዓድታት ኣብ ከምዚ ሕጂ ብጥርኑፍ እንድሕር ኮይኑ ሓደ ካብቲ ምፅእ ምስ በሉ ዝግበረሎም ብዛዕባ ሓለዋ ቆልዑ ዝምልከት እዩ ማለት እዩ። ኣብዚ ብባዕሉ መፂኡ ኢዱ ዝህብ ዘሎ ሕብረተሰብ ዝመፅእ ደሓር ቆልዓ ሰበይቲ ፋሚሊ ሪዩኒየን ካልእ ዝመፅእ ግን የለን ማለት እዩ። ሕጂ እዚ ሓደ ከም ጋፕ ረኣየኒ ማለት እዩ። ስለዚ እዚ ከዓኒ ግቡእ ሓገዝ ንኸይንረክብ እቲ ናህና ርድኢት፣ እቲ ናህና ኣካይዳ፣ እቲ ናህና ኩሉ ናይ ምሕባእ ወይ እውን ምፍራሕ ምርዓድ እዚ ኩሉ ከዓኒ ግቡእ ሓገዝ ንኸይንረክብ፣ ግቡእ ሓገዝ ንኸይንሓትት ይገብረና ማለት እዩ። ሳዕቤኑ ከዓ እቲ ደሓራይ ዘጋጥመና ወይ እውን ከም ምዕባይ ዓብዪ ቆልዓ ዋላ እውን ምንም ፀገም ተዘየጋጠመና በቶም ናይ ቆልዓ ድሕነት ቆልዑ ብሓፈሻ እቲ ቆልዓ እውን ከም ዝድለ ይከውንን ማለት እዩ። ዳሕራይ ፀገማት ክመፅእ ይኽእል ማለት እዩ። ኤኒወይ ኣብቲ ቆልዓ እውን ሃስያ ይበፅሕ ማለት እዩ። ዋላ ደኣ ኣይንረኸብ እስከ ሓሊፍልና ንበሎ። ካልእ ከዓኒ ልዕሊ ኩሉ ከዓኒ ንሕና ኩሉ ግዜ እንዳረዓድና ንነብር፣ ምክንያቱ ኣብ ነብስና ስለ ዘይንተኣማመን፣ ኣብ ኣፍልጦና፣ ኣብ ርድኢትና፣ ኣብቲ ኣካይዳና ስለ ዘይንተኣማመን፣ እሞ ሓገዝ እንድሕር ሓቲትና ወይ እውን ነብስና ኣዕቢና እንተዘይተረዲእናዮ ኩሉ ግዜ ፈራሓት ኮይና ንነብር ማለት እዩ። ኩሉ ግዜ እንዳረዓድና ንነብር ማለት እዩ። እዚ ከዓኒ ኣብ ናህና ርእሰ ምትእምማን ዓብዪ ሃስያ፣ ዓብዪ ሃጓፍ ይፈጥር እሞኒ ኩሉ ግዜ ዘይእሙናት ኮይና፣ ዘይንተኣማመን ኮይና በቃ ሸለብ ገለብ እንዳበልና ንኸይድን ንሓልፎን ማለት እዩ። ንበልኩ ወገነይ ብዙሕ ነገር ክበሃል ይከኣል እዩ፣ ግን ዘለና ግዜ ምስለኒ ኣብዚኣ ትኣክል። ሓንቲ ነገር ክውስኻ እንተኮይነ ጸጋይ ሓወይ፣ ከምቲ ቅድም ዝበልካዮ ነቲ ሪሰትልመንት ብጌትወይ ድመጽእ ስደተኛ ብካልእ ዓዲ፣ ኦፍኮርስ እቲ ስፖርት ነቲ ሓገዛትን ዘድሊ ወይ ትምህርቲ ይወሃብ እዩ። ኣነ ኣብዛ ማንቸስተር ሲ እቲ ጋፕ ከም ዘሎ ስለ ዝረኣናዮ ምስ ጀስት ሳይኮሎጂ ዝበሃሉ ማሕበር ናይ ፓረንቲንግን ናይ ፋሚሊ ዩኒየን ግሩፕን ዝበሃል ስፔሲፊክሊ ቢኮዝ እቲ ፋሚሊ ዩኒየን ተፈላለዩ ስለ ዝፀንሕ ነዊሕ ዓመታት ዝተገበረ ትሬኒንግን ኮርሳት ኣሎ። እቲ ፓረንቲንግ ናይ 6 ሰሙን እዩ። እቲ ናይ ፋሚሊ ሪዩኒየን ግሩፕ ከዓ ናይ 2 መዓልቲ እያ። እሱ ከዓ ምስ ተርጓማይ ምስ ገለ ተገሊኡ። ሶ ኣሎ፣ ኣብ ማንቸስተር ኣሎ። እንድሕር ሰብ ዝደሊ ተኮይኑ ፕሊዝ ተኣሽሙ ክትብሉና ብጣዕሚ እዩ ዝድለይ። ቁሩብተይ ኣብታ ናይ ትግርኛ ዝዛረብ ሕብረተሰብና ኣይሳተፍን ኣሎ። ከምቲ ንሪኦ ዘለና ቢኮዝ ናይ ፋርሲ ጌርና ኢና፣ ናይ ዓረብ ተገሪኡ፣ ናይ ዝተፈላለየ ቋንቋታት ተገሪኡ፣ እሳቶም ሞር ኢምፖርታንትሊ ኣብቲ ትሬኒንግ ይመፁ ኣለዉ። ግን ኣብቲ ትግርኛ ተዛራበይ ቁሩብተይ ሸለልነት ኣላታ እሞ ክማሕፀን እደሊ። ነዚ ፕሮግራም ትሰምዑ ተሊኹም ኣብዚ ማንቸስተር ትነብሩ ሓደራ ብል ኣፕሮች ክትገብሩና ክተዛርቡና እሞ ንዓይ ኮይኑ ወይ ብማህፀን መንገዲ ገርኩም እቲ ዝከኣል ክንገብር ንኽእል ኢና። እሞ ክቡራት ተዓዘብቲ ናይ ቴሌፎን መደብ ተኸፊታ ኣላ። ክትድውሉን ሕቶን ክትሓቱ ወይ ርእይቶ ክትብሉ ተሊኹም ፕሊስ ደውሉልና፣ ደስ ይብለና ክነዛርበኩም። ምስኡ ከዓ እዚ ዓቢ ዕድል ጸጋይ ሓውና ምሳና ምህላው ሎም ምሸት፣ ዕቑቢት ሓውናም ከምኡ ኣብ ሽዊድን ኮይኑ ፕሊስ ደውሉና እሞ እቲ ዘለኩም ሕቶን ርእይቶን ክተቕርቡልና ደስ ይብለና። የቐንየለይ። ዕቑቢት ሓወይ ናባኻ። ሕራይ፣ ደስ ዝበለትኒ፣ ብዙሕ ማለት እዚ ክተልዕላ ዝፀናሕካ ጸግሽ ማለት እዩ፣ እቲ ምፍራሕ ገለ ትበሃል ማለት እዩ። ሓንቲ ንኣይ ፍርሒ ምልክት ናይ ሰብ እዩ። ሰብ ምፍራሕ እንተጀሚሩ እቲ ሓቀኛ ፍርሒ ማለት እዩ፣ ፍጹማት ስለ ዘይኮንና ቀጻሊ ክንፈርሕ እዩ ዝግብኣና። ምኽንያቱ ጽቡቕ እዩ። ስለዚ ንፍርሒ ተውድቓ እንታይ እያ? ፍልጠት እያ ማለት እዩ። ክሳብ ንመውት ኢና ከዓ ክንፈርሕ፣ ምኽንያቱ ፍጹማት ስለ ዘይንኸውን፣ ምሉኣት ስለ ዘይንኸውን ማለት እዩ። ስለዚ እታ ሓቀኛ ፍርሒ እንድሕር ኮይና ግርም እያ። ስለዚ መፍትሒ ክትደልዩ ኢኹም። ንኣብነት ጸልማት የፍርሓካ እዩ፣ እሾኽ ከይወግኣካ፣ ዝብኢ ከይበልዓካ ገለ ዝበሃል ኣሎ። ስለዚ ክትፈርሕ it's okay፣ ኢሞሽንስ ክመጹኻ በቃ። ስለዚ ካብ ሓደጋ ንኸይትወድቕ ሲ ኣለርት ገለ ኮነካ እዩ ማለት እዩ። ስለዚ እቲ ጥበበኛ ፍርሒ እንድሕር ኮይኑ፣ ንሱ ከልግስ ተደኣ ኮይኑ ናብ ፍልጠት ኢና ክንከይድ ዘለና። ፍልጠት ክንውስኽ ይግብኣና እዩ ማለት እዩ። ካልእ እታ ደሰይም ኣብዚ ዓዲ እውን ከም ዝበልካዮ ጸጋይ ምሕባእ ኣለትና። ንሕና ሽግርና ብዝተፈላለዩ ዓሌታት ወይ ካብ ካልእ ሃገራት ክመፁ ከለዉ፣ ንሕና ብፍላይ ድማ ሶማል ካብ ቁሩብ ተመሳሳሊ ልምዲ ኣለና። ኣልቆጣን ኣለና። በቃ ኣውፅእ እንተቢልናዮ ኖ ኖ ኣይሃረምኩዎን ኣይበልኩዎን፣ እዚ ሽግር ኣሎ ርኡይ ወላ ከሎ ማለት እዩ። ሕጂ ትፈትዎ ወድኻ ክሕት ተብለብኡ ወላ መርትዖ ስኢኖም እንተመሊሶምልካ ወድኻ ኣይኮነን። ምኽንያት ክሒድካዮ ኢኻ። ክሕድ ኣቢልካዮ ኢኻ ኦሮማይ ደሓርሲ ውላድካ ኣይኮነን። ናይ መጨረሻ ቆልዓ ኸዓ ዝኾንካዮ እዩ ዝመሃር፣ ዝደለኻዮ ኣይኮነን ዝመሃር። እታ ንስኻ ኮንካያ ዘለኻ እዩ ዝመሃር ቆልዓ። እታ ንሕና ኮንናያ ዘለና ከምዚ ካሜራ እዩ ቆልዓ። ዘየሎ ኣይስእልን እዩ። ካበይ ከምፅኦ? ነቲ ዘሎ እዩ ዝስእል። ስለዚ ኣልቆጣን ኢልካ ኣለኻ፣ ኣልቆጣን ባህሊ በቃ ናይ መጨረሻ ኮይኑ ኣሎ ማለት እዩ። ፅባሕ ንግሆ ኣልቆጣን ኢሉ ከቕጥነካ እዩ ማለት እዩ። ስለዚ ገለ ነገር ካብዚኦም ሲ ምሳይ ይሓይሽ ኢልና ንገብሮ ካልእ በደል ዘይረኣየና በደል ኣብቲ ቆልዓ ክረኣየና ክኽእል ኣለዎ። እንደገና ሓገዝ እዩ ማለት እዩ። So simple ቀለልቲ ጌጋታት ተደኣ ኮይኖም ቀለልቲ ምምዕርራያት ተገይሮም እቲ ቆልዓ ሕጊ ስለ ዝኾነ ሓላላት ስለ ዝኾነ ዘይኮነስ ሕጊ ስለ ዝኾነ ቅዋም ስለ ዝኾነ ምምፅኡ ምምላሱ ኣይተርፎን እዩ። ናትና ትምህርትን ናትና ድልውነትን እዩ ወሳኒ ማለት እዩ። ክንፈርሕ የብልናን። እቲ ዝሕብን ነገር ግን ብብዝሒ ወለዲ ክረኣዩ ከለዉ ሽወደን ብኣልኮል ወይ ድማ ብናይ ድራግ ኣብዚሖም ገለ ውሉዶም ገለ ዝሃርሙ ወይ ድማ ዝድርብዩ ውሑዳት እዮም። ሓንቲ ከም ባህሊ ጠፍ ኣለትና ወይ ሰብኣይን ሰበይትን ይቋየቑ ዓው ኢሎም ነቲ ቆልዓ ማህረምቲ እዩ። እዚኣ እያ በቃ እቲ ፊዚካል ዝበሃል ዓመፅ ገሊኣ ዘለትና ንሕና። ንሳ ከዓ ምስ ባህሊ ቁሩብ ትተሓዋወስ እያ። ቆልዓ ብንእሱ ቆርበት ብልሕሱ ምሻሎ ደሓር ከይጉብጥ ተባሂሉ፣ ከምኡ ኢልና ኣትሊስት ጥበብ ስለ ዝጠፍኣና ኣፍሪሕ ክነብሎ ንደሊ እሞ ከም ትምህርቲ ኮይኑ ይስምዓና። ስለ ዝፈርሐስ ዝፈለጠ ይመስለና። ንሱ ክነወግዶ ይግባእ እዩ። ናቱ መፍትሕታት ከዓ ስለ ዘሎ ከም ጸጋይ ኢልካ ዝጸናሕኻ፣ ናብኡ ክንከይድ ዝግብኣና ማለት እዩ። ካልእ ቁሩብ ዝረአ ኣነ ከም ተመክሮይ እውን ኣብኡ እየ ዝሰርሕ። ኣነ እውን ኣብቲ ናይ ጥዕናን ከምኡ እውን ሓደሽትን ኣብ ሽወደን ኤኒወይ እዛ ዝበልካዮ ዓንተቦይ፣ ቁሩብ ትምህርቲ እንታይ ይገብሩ ሓደሽቲ ገለ ትብል ቅብልቲ ኮነትን ኣላ እያ። ምጽእ ምስ በለ ሌላ ሕብረተሰብ ዝበሃል ኣሎ። ወርሒ ብቐጥታ ሰሙን ሙሉእ ወይ ድማ ኣብ ገሊኡ ከምዚ ንሕና ከዓኒ ሰለስተ መዓልቲ ጥራሕ ስለ ዝኸውን ሓያል ኣዋርሒ ኸይድ ኣሎ እዩ። ብዛዕባ ኩሉ ማለት እዩ። ባህሊ እንታይ ይመስል ሽወደን፣ ሕጊ እንታይ ይመስል፣ ምዕባይ ቆልዓ ኣብ ሽወደን እያ ትብል። ምዕባይ ቆልዓ ይብሉን እዮም። ምዕባይ ቆልዓ ትፈልጥ ኢኻ፣ ወላዲ ኢኻ፣ ግን ኣብ ሽወደን ይብሉ። ከይዕምፁኻ ምእታን ማለት እዩ። ሕክምና ናይ ሽወደን እንታይ ይመስል ኩለን ንንገር ኢና። ግን ሓቂ ስለምንታይ ዘይንሕዞ ምስለካ ካልእ ጸቕጢ ኣለና። ኣብ ስራሕ ክትጅምር እቲ ቋንቋ ገለ መለ ጸቕጢ ኣለና ናይቲ መገዲ። እኳ ዳ ንፉዓት ኢና። ክሪኦ ከለኹ ምስቲ ዝጸንሓና ድሕረት ንፉዓት ኢና ማለት ዝሕብኑ ወለዲ ገለ እዮም ዘለዉ። ሳሕቲ ግን ይረአይ፣ ንኡ ከዓ ክነጥፍኦ ኢና ንደሊ ዘለና። ካልእ ዓበይቲ ነገርና ንደሊ ዘለና እምበር ሓፈሻዊ ዝምስገኑ ወለዲ እዮም ዘለዉ። ፍልልይ ጥራሕ ንእሽቱን ማእከሎትን ዓበይትን እቲ ወሃህባ መሰልሲ ቁሩብ ሓደ ንገብሮ ከለና ሓምሳ ደቅስ ንኹሉ ወይ ኣይትወፅን ኢኻ ንኹሉ በብዕድሞም ናፅነት እንዳሃብና እንዳዓበየ ክኸይድ ከሎስ ፍሪዶም ዝያዳ እንዳሃብና እቲ ቆልዓ እውን ባዕሉ ይጓነፀካ እዩ፣ ባዕሉ ክውስን ይደሊ ገለ ምሻ ኣሎ። ምልክታት ክነግሩና ከለውስ ኣሃ ቁሩብ ምዝላቕ ደልዩ ኣሎ ገለ ኢልናስ ክንሕጎስ ዘለና ጎቢዞም ገለ ኢልና ማለት እዩ። ክንፈርሖ ኣይግብኣናን ነዚ እንዳ ሶሻል ወይ ውሕስነት ዝበሃል። እንታይ ደኣ ክንጥቀመሉ ይግብኣና ማለት እዩ። ንመኪና እኳ ትኸፍል፣ መኪና ክመሃሩ 1100 እንዳኸፈሉስ ንዑ ክትመሃሩ ናይ ቆልዓ ምዕባይ ተባሂሉ፣ ከምዚ ስራሕ ከም ጸጊምኒ ይብል። ሕጂ ሰብ ማዕረ ክንደይ ቀሊሉ ማለት እዩ። እዚ እኮ ነውሪ እኮ እዩ። ወድኻ ጽቡቕ ክትዕብዮ ንዓ ተምሃር ኢልካዮ፣ ይጽግሞ። መኪና እንተ ዝበሃል ብጥርሑ ኩሉ ሰብ ምተማሃረ። ሕጂ እዚኣ ሰብኣውነት ኣይኮነትን። ኦይ፣ ደሓር ይመሃር መኪና ቅድም ናይ ወደይ ናይ ጓለይ ክብል ይግባእ። ኣብ ከምኡ ዓይነት ሕብረተሰብ ክንሰግር ይግባኣና። ኣንዊሐ እንተኾይነ የቐንየለይ። ሓቅኻ ኣለኻ ዓዊት ሓወይ። እቶም ደቅናሲ ጻዕዳ እንድዮም ንሳቶም፣ ካብ ኩሉ ከዓ እዞም ኣብዚ ዝውለዱ ሙሉእ ኮንፊደንስ ዘለዎም እዮም። You know፣ ከምቲ ኣብ ትምህርቲ መሃሩ ርእሶም ሙሉእ እዩ፣ ብዙሕ ነገር እዩ ዝንገሮም። እሳቶም ገና ደቂ 4 ዓመት ክኾኑ ከለዉ ቀደም ቀደም ከይዶም ኣለዉ ገዲፎምና እሞ፣ ንሕና ኢና ምስኦም ከዓ ጉያ ጉያ ክትጎይ ኣለካ። ምስኦም ማዕረ ማዕረ እግሪ እግሮም ክትምዕብል፣ ክትመሃር፣ ክትፈልጥ፣ ከምቲ ዝበልካዮ እቲ ሕብረተሰብና እወን እዩ። ንኻልእ ነገር ጸገም የለን ይኸይድ እዩ። ግን ትምህርቲ ክበሃል ከሎ ካብ ደቅና ዝዓብዩና ነገር የለን። እሳቶም እዮም መኽሰብና፣ እሳቶም እዮም ክዓብዩልና። ከመይ ንሕጎስ ደቅና ትምህርቲ ወዲኦም ተመሪቖም ክንርኢ ከለና ኣብ ካልኦም ክኸዱ ከለዉ ሲ እሱ እዩ እቲ ዝዓበየ፣ you know፣ ኢንቨስትመንት ኣብ ህይወትና። ሕጂ ሲ ብዝከኣለና ሲ ከመይ ጌርና ንፍለጥ ንመሃር ኢልና ንደቅና ከመይ ኢና ንሕግዝ ክንገብር ሲ ኣድላያ እዩ። I think ሓንቲ ሕቶ እያ ተሪፋሃና ዘላ። ክቡራት ተዓዘብቲ ክትድውሉ ትኽእሉ ኢኹም። ፕሊስ ደውሉና ሕቶ ተልይኩም ርእይቶ። ብዛዕባ ሕጂ ናይ ዓበይቲ ቆልዑ እያ እታ መወዳእታ ሕቶ፣ ቅድሚ ምውዳእና ኣስፍሕ ኣቢልና ክንዛረበላ ምእንታን ምስ ጎበዙ ዝረኣይ ብዙሕ ጸገማት ኣለዉ። ኣብቲ ውዑይ ዕድመ ንብሎ ድሕሪ 12፣ 13 ኣብ ስድራ ደይ ምስምማዕ፣ እቲ ከዓ ብዙሕ ኣብ ዓዲ እንግሊዝ ንሪኦ ሰብኣይን ሰበይትን ብሓንሳእ ደይ ምህላው፣ እታ ሰበይቲ በይና ትዕቢ ሰብኣይ ብደገ እዩ ዘሎ። So እሱ ናቱ ሕጊ ክገብር ደሊ፣ እታ ኣደም ከምኡ ስዕቡ እቶም ቆልዑ ኣብቲ ክንከይድ ክንወፅእ እቲ ገዛ ደይ ምስምማዕ ደጋጥም ነገር ኣሎ እሞ እንታይ ክንገብር ኣለና? ብኸመይ ከና ነቶም ድግብዙ ዘለዉ ደቅና ብድከኣለና መንገዲ ኣብ ስድሮም ክዓብዩ ኣብቲ ፍቕርን ሕብሕብ ዘለዎ ቦታ ንኽኾኑ ሲ እንታይ ክንገብር ኣለና? ምስኡ ከዓ ኣብቲ ዘደለናዮ ዓዲ ነናቱ ባህልን ወግዕን ስለ ዘለዎ ኣነ ዝበልኩኻ እየ ክትከይድ ዘለካ ከይኮነሲ ብኸመይ እንታይ ምበልካ እስኻ ብናትካ ተመክሮ? ኦኬ፣ ያ፣ ሕጂ እዚ ዳርጋ እቲ ዕላልና ትንክፍ ትንክፍ ኣቢልና ኢና ኣብቲ ዕላል ገለገለ እዩ። ሕጂ እንታይ እዩ፣ እዞም መንእሰያት ወይ እውን ከምዚ ዓንተወይ ንገልፆ ነበርና ኣብ ግርዝውና ጉብዝና ዘለዉ ማለት እዮም። እዚ ሕጂ ፍሉይ ኣይኮነን ናይ ዝኾነ ሕብረተሰብ፣ ኩላትና። ሕጂ ኣነ ሓደ ነገር እንታይ እየ ዝገብር፣ ከም ልምዲ ዋላ ከማን ሓንቲ ነገር እንድሕር ደኣ ካብዞም ደቀይ እንድሕር ገይሮም ሲ ኣብታ ናቶም ዕድመስ ከመይ ነይሩ ኣነ? ሕጂ ታሶም ዝገበርዋ እንድሕር ደኣ ንዓይ ተሰክፈኒ ወይ እውን ምሻሎ ኣይቅብልትን እያ ድብላ እንድሕር ኮይነ ሲ ኣነ ከ እንታይ ይገብር ነይረ ኣብዚ ዕድመ እዚ? ሕጂ ቆልዓ ቆልዓ እዩ። ቀዳማይ ናይ ተስፎም እዛ ናይ ሕርቃን ትብል፣ በቃ ሰሚዐ ከማን ኣይጸገብክዋን። ሕጂ ንሕና ሲ ካብኡ ዝኸፍእ ንገብር ነርና። ስለዚ ብቆልዓ ክንሓርቕ የብልናን ይብል ነይሩ ተስፎም። ምክንያቱ ቆልዑ ኣይሕረቑን እዮም። እንታይ ደኣ ይድሕርቐና ዘሎ? ኩነታትና ይድሕርቐና ዘሎ። ነቲ ቆልዓ ቆልዓ ምዃኑ ዘይምቕባል፣ ካልእ እውን ካብኡ ወፃኢ ካልእ ኣብ ህይወትና ዘሎ ካልእ ፀገማት እውን እቲ ዘለናዮ ኩነታት እውን ወሳኒ እዩ ማለት እዩ። ሕጂ ናብቲ ብካልእና ዝሓረቕናዮ ናብኦም ክነውርዶ ንኽእል ኢና ማለት እዩ። ሕጂ እዚኦም መንእሰያት እዚኣቶም ከዓኒ ፍሉያት ኣይኮኑን። ኣብ ዓዲ እንግሊዝ ንኣብነት ኣብ 2018 ሲ ሓደ ዝተገብረ ሪሰርች የንብብ ነይረስ፣ ሳልሳይ ኣፍ ናይቶም ኣብቲ እዋን እቲ ኣብ ትሕቲ ሓለዋ ቆልዑ ዝኣተው፣ ኣብ ትሕቲ ድሕነት ቆልዑ ዝኣተው ቆልዑ ወይ እውን ኣብ ምዕበያ ቆልዑ ዝኣተው ሲ መንእሰያት እዮም ነይሮም። ካብ ደቂ 13 እስካብ 15 ዘሎ። ሕጂ እዚ እቲ ጉብዝና ዝጅመረሉ ግዜ እዩ ማለት እዩ። ሕጂ እዚ እቲ ቀዳማይ ክንፈልጦ ዘለና እዚ ቆልዓ እዚ ሽዑ መዓልቲ ተበጊሱ ይኮነን። ሓደ እቲ ዕድመ ንባዕሉ እዩ። ካልኣይ ከዓ ከምዚ ዓንተወይ ንበልናዮ ሽዑ ምፅእ ኢሉ ቅይር ዝበለ ባህሪ ይኮነን። ካብ መጀመርትኡ ነገራት ኣይጠዓየን ፀኒሑ ወይ ኣብ ገለ እዋን ነገራት ተበላሽዩ ኣሎ ማለት እዩ እምበር ናይ ብሓቂ ብፍቕሪ ዓብዩ ምሳኻ ጽቡቕ ዝምድና ዘለዎ ቆልዓሲ ቅይር ኢሉ ኣብ ውሽጢ 6 ወርሒ 4 ዓመት፣ ሶሪ፣ ኣብ ውሽጢ ወርሒ 2 ወርሒ 3 ወርሒ ወይ እውን ኣብ ዓመት ቅይር ኢሉ ሲ ካልእ ሰብ ኣይቅየርን እዩ፣ ካልእ ቆልዓ ኣይቅየርን እዩ። እንድሕር ደኣ ናይ ብሓቂ እቲ ዝምድና ሃልዩ ኮይኑ እቲ ኣገባብ ኣካይዳ እቲ ፓረንቲን እንድሕር ብቑዕ ኮይኑ እዚ ቆልዓ እዚ ብቐሊሉ ኣይቅየርን እዩ ማለት እዩ። ስለዚ እዚ ናይ ብዙሕ ዝፀንሐ እኩብ እዩ ዝመፅእ ዝኸውን ዘሎ። እቲ ዕድመ እውን ናቱ ኮንትሪቢሽን ወይ ከዓ እንታይ ንበሎ፣ ናቱ ፅልዋ ኣለዎ ማለት እዩ። እቲ ዕድመ እውን ቀሊል ዕድመ ኣይኮነን ማለት እዩ ብነብሱ። ስለዚ ናይ ኩሉ እኩብ ድምር እዩ ማለት እዩ እቲ ከምኡ ዝመፅእ። ስለዚ ግን ብሓፈሻ እንታይ ኢለ ነይረ፣ ብቐዳማይ እንታይ ኢልና ነይርና? ሓደ እቲ ቤት ፍርዲ ወይ እውን ሓደ ቆልዓ እንድሕር ደኣ እቶም ድሕነት ቆልዑ እንድሕር ተኣታትዮም ኣብቲ ገዛ፣ እንድሕር ደኣ እቲ ቆልዓ ተበዲሉ ኣሎ ወይ እውን ክብደል ይኽእል እዩ ኢሎም እንድሕር ሓሲቦም እዮም። ስለዚ እንድሕር ደኣ እቲ ቆልዓ ተበዲሉ እዩ ወይ ከዓ ክብደል ይኽእል እዩ ዝብል እሙን ዝኾነ መርትዖ እንድሕር ደኣ ጭብጢ እንድሕር ኣድልዩ ኮይኑ፣ እሞ እቶም ስድራ ክመሓየሽሉ ዝኽእሉ ተኽእሎ፣ ክመሓየሹ ተኽእሎ እንድሕር ዘየሎ ኮይኑ ናብ ቤት ፍርዲ ትኸይድ እሞ እቲ ቤት ፍርዲ ከዓኒ የስ ነዚ ቆልዓ እዚ የርብሕ እዩ፣ ነዚ ቆልዓ እዚ ዘርብሕ ካብዚ ስድራ እዚ ወፂኡ ኣብ ካልእ ውሑስ ዝኾነ ቦታ ክእለ ክኽእል ኣለዎ ኢሎም እንድሕር ከብሉ ኮይኖም ክልተ ነገር እዮም። ሓደ ቀዳመይቲ እቲ በደል ዝበፅሕ ዘሎ ወይ እቲ ዓመፅ ዝበፅሕ ዘሎ በቶም ንዕኡ እምነት ተዋሂብዎም ዝኣልዩ ዘለዉ ኣቦኡ ድዩ ኣዲኡ፣ ኣቦኡን ኣዲኡን ድዮም ዋላ ካልኦት ሓላፍነት ተዋሂብዎም ዘዕብይዎ ዘለዉ ሰባት በቶም ናቱ ኬረር ንብሎ ማለት እዩ። እንድሕር ኮይኑ እቲ ዓመፅ እቲ በደል ማለት እዩ። እንድሕር ብካልእ ካብኡ ወፃእ እንድሕር ኮይኑ እኮ ካብቲ ገዛ ምውፃእ የድልዮን እዩ እቲ ቆልዓ። ከመይ ጌርካ ኣብ ገዝኡ እንከሎ ፕሮቴክት ትገብሮ እዩ ማለት እዩ። ሕጂ እዚኣ ሓንቲ እያ ማለት እዩ። ወይ ከዓ ይብል፣ ወይ ከዓ ካብ ቁፅፅር ወለዲ ወፃኢ እንተኾይኑ። ስለዚ ንመብዝሕትኦም ነዞም ንብሎም ዘለና ቆልዑ ኣብዚ ዕድመ እዚ ዘለዉ እታ ካልኣይቲ እያ ሞር ታሽሙ ተብሎም ማለት እዩ። ናቶም ጉብዝና፣ ናቶም ናይ ምቕያር ባህሪ ምስ ዝፀንሐ ዘይብቑዕ ናይ ወለዲ ኣልያ ወይ ከዓኒ ካልእ ካልእ ዘይምስምማዕ፣ ግቡእ ስጡም ዝኾነ ርክብ ወይ ከዓ ዝምድና ዘይምፅናሕ፣ እዚ ቆልዓ እዚ ካብቶም ወለዲ ቁፅፅር ወፃኢ ይኸውን ኣሎ ማለት እዩ። ስለዚ እዚኣ እታ ካልኣይቲ እያ ማለት እዩ። ከምቲ ዓንተወይ ዕቑቢት ዝብሎ ዝነበረ ከዓኒ እታ ወለንታዊ ከዓ ኣላ እታ ሳልሰይቲ ማለት እዩ። ሕጂ እዚኣ እንድሕር ደኣ ልዕሊ 13፣ 14፣ 15፣ ብፍላይ ኣብኢታት 16 ተፀግዑ እንድሕር ኮይኖም መብዛሕትኡ ግዜ እዛ ወለንታዊ ትብል ትመፅእ ማለት እዩ። ኣብ ክንዲ ነዚ ኩሉ መስርሕ ናብ ቤት ፍርዲ ትኸይድ ማለት እዩ። ኦኬ፣ እሞ እቲ ቆልዓ ኣይደለየን፣ ኣብ ገዛ እንድሕር ዘይደልዩ ኣገዲድካ ክትመልሶ ኣይትኽእልን ኢኻ። እንታይ ደኣ ከመይ ገይሩ እቲ ሪሌሽንሽፕ ይመሓየሽ፣ ከመይ ገይሮም እቶም ስድራ ኣካይድኦም ወይ ከዓ ኣቀራርብኦም ቀይሮም ነቲ ቆልዓ እውን ብዝስሕብ፣ ምስኡ ብዝኸይድ፣ ምስኡ እንታይ ንብሎ ብእንግሊዝኛ ኮምፕሮማይዝ ገይሮም ሲ ሓደ ነገር ማዕልቦ ክበፅሑ እሞ ክሰማምዑ እቲ ቆልዓ ክምለስ ትፅዕር ኢኻ ማለት እዩ። ካብኡ ሓሊፉ ግን እንድሕር ዘይከውን ኮይኑ ብዝተፈላለየ ምክንያታት ወይ እቲ ቆልዓ እውን ፈፂመ ኣይደልን እየ እንድሕር ኢሉ፣ እታ ቮለንታሪ ትበሃል እውን ክጥቀሙላ ይኽእሉ እዮም ማለት እዩ። ስለዚ ብፍቓድካ ንስኻ ኦኬ እሞ ደሓን እዚ ቆልዓ እንድሕር ደኣ ኣብዩ ብኣኹም ክእለ ንግዚኡ ኢልካ ትፍርም ማለት እዩ። ኣብ ቤት ፍርዲ ከይከዱ ኣብ ናይ ቆልዑ ተኣሽሙ ይኣቱ ማለት እዩ። ሕጂ እቲ መስርሕ ግን እቲ ክንፈልጦ ዘለና ግን እዞም ቆልዑ እዚኦም ኣብዛ ሰዓት እዚኣ ኣይኮኑን ዝቕየሩ ዘለዉ። እቲ መቐይሮ ኦልሬዲ ኣብ መስርሕ ፀኒሑ እዩ። ሕጂ እዚ ኣብቲ ምስቲ ናቶም ዕድመ በዳሂ ዝኾነ ዕድመ ከዓኒ ሞር ሽዕኡ ነገራት ይባላሾ ማለት እዩ። ስለዚ ካብ ቤት ትምህርቲ መብዝሕትኦም ኣብ ከምዚ ደረጃ ዝመፁ ቆልዑ ኣብ ቤት ትምህርቲ ብዙሕ ፀገማት ከጋጥሞም ዝፀንሕ፣ ኤክስክሉድድ ይኾኑ፣ ይኣትዉ ይወፁ፣ ወላዲ ይፅዋዕ፣ ገለ ካልእ ናይ ምስ መዛንኦም ኣብ ዘይ ሕጋዊ ነገራት ወይ እውን ካልእ ካልእ ብዙሕ ግሩሚን ወይ ከዓኒ ብምትሕብባል ናብቲ ናቶም መስርሕ ኣትዮም ካልእ ካልእ ኣብ ካልእ ዝዋፈሩ ዘለዉ ቆልዑ ኦልሬዲ ክኾኑ ይኽእሉ እዮም። ካልእ እውን ተወሳኺ ሓገዝ ዘድልዮም ቆልዑ ናይ ኦቲዝም ወይ ናይ ካልእ ብግቡእ ንሕና ከይተረዳእናዮ ዝፀናሕና ክኸውን ይኽእል፣ ዋላ እውን ተረዲእናዮ ክነስና ብቑዕ ዓቕሚ እውን ደይብልና ነቲ ነገር ክንገጥሞ፣ ንዕኦም ክንሕግዞም ብግቡእ እውን ዓቕሚ ደይብልና ፀኒሕና ክንከውን ንኽእል ኢና ማለት እዩ። ካልእ መብዛሕትኡ ግዜ እቲ ወላዲ እውን ድሕር ደኣ ከምዚ ናህና ድሕረ ባይታ ዘለዎ ብዙሕ ኣብዚ ናይ እዚ ሓድሽ ኢንቫይሮንመንት፣ ሓድሽ ዓዲ ኣካይዳን እቲ ምስኡ ዝኸይድ ዝበቅዕ፣ ንዕኡ ዝበቅዕ ዓይነት ናይ ፓረንቲን ዓቕሚ እንተዘይሃልዩና እውን ኣብታ ደረጃ እቲኣ በዳሂት እያ ማለት እዩ። ስለዚ ንሕና እውን ናህና ሕፅረታት ክኸውን ይኽእል እዩ ማለት እዩ። ናህና ብቕዓት ሕፅረት ክኸውን ይኽእል እዩ። ካልእ ዝተፈላለየ ምኽንያታት ሳደንሊ ሓደ ነገር ይፍጠር። ንኣብነት እዚ ቆልዓ እዚ እንድሕር ደኣ ዳርጋ ቅፅበታዊ ነይሩ እቲ ለውጢ ናቱ፣ ከመይ ዝበለ ቆልዓ ዝነበረ፣ ምእዙዝ ቆልዓ፣ ፅቡቕ ዝምድና ዝነበሮም፣ ሕጂ ግን ኮምፕሊትሊ ካልእ ቆልዓ ኮይኑ ንብሎ እውን ዝኾነ ፀገም ኣጋጢምዎ ክህሉ ይኽእል እዩ ማለት እዩ። ወይ እውን ሓደ ነገር ተፈጢሩ ኣሎ። ንኣብነት ወይ ኣቦን ኣደን እንድሕር ተፋቲሖም፣ ቆልዓ ኣብ መንጎ ቶርን ይኸውን፣ ምስ ኣቦ ድዩ ክኸውን፣ ምስ ኣደ ድዩ፣ ንመን እዩ ክድግፍ? ስለዚ ካብ ክልቲኦም ይትረፉኒ ዝብል፣ ካብ ኩሉ ክሃድም ማለት እዩ። በቃ ንኩሉ ፀሊኡ እውን እሱ ክመረፅ ይኽእል እዩ ማለት እዩ። ካልእ ዝተፈላለየ ትሮማ ወይ ከዓኒ እንታይ ንበሎ፣ ስነ ኣእምራዊ ፀቕጥታት ዘይተፈትሐ ወይ ከዓኒ ገና ግቡእ ሓገዝ ዘይተገብረሉ ፀገማት እውን ክህሉ ይኽእል እዩ። ከምቲ ንሕና ከም ወለዲ ብብዙሕ ነገራት ሓሊፍና እሞ ብዙሕ ናይ ወላዲ ይኹን ካልእ ዓቕሚ ኣዳም ዝበፅሐ ሰብ ንሪኦ ዘለና ፀገማት ማለት እዩ፣ ናይ ስነ ኣእምሮ ፀገም። እዚ ኩሉ እቲ ዝሓለፍናዮ መስርሕ ዘሕደሮ በሰላ እውን ነቶም ቆልዑ እውን ከምኡ ምሳና እዮም ዝሓልፉ ነይሮም ማለት እዩ። እዚኦም እውን እዚ ዘይተፈወሰ፣ ንዕኦም ሓገዝ ዘይተገብረሎም ነገር እውን እሱ ካልእ ፀገማት ፈጢሩ ነቲ ቆልዓ ካብ ብዙሕ ነገራት ካብ ንሕና ካብ ክንሕግዞ ንኽእል ደረጃ ወፃኢ ኮይኑ ምናልባት የሸግረና ክህሉ ይኽእል እዩ ማለት እዩ። ስለዚ እዚታት እውን ክነስተብህለሉ፣ ካብ ኣግኡ ወደይ ጓለይ እንታይ ሃስያ ነይርዋ፣ እንታይ ሃስያ በፂሕዋ፣ እንታይ ሪኣ፣ እንታይ ሓሊፋ ምሳይ ወይ ብዘይ በኣይ እንታይ ነይሩ ኩነታቶም፣ ኣበይናይ ቦታ ነይሮም፣ ገለገለ ሕጂ ሓደ ጉዳይ ዝሰማዕኩ ኣነ ኣብ መስርሕ ዘጋጠሞም ማለት እዩ፣ ናይ ዓመፅ ናይ ትሕቲ ዕድመ ቆልዑ ኣሚንካ ምስ ሰባት ትገድፎም፣ ኣቦ ኣብ ወፃኢ ይቕመጥ ይህሉ ወይ ኣደ ኣብ ወፃኢ ትቕመጥ ይህሉ፣ ቆልዑ ግን ኣብ ካልእ ኣብ ሳልሳይ ሃገር ምስ ሰባት ተቢሎም ኣለዉ። ኣብኡ ብዙሕ ሃስያ ይበፅሖም። ካብቲ ፆታዊ ዓመፅ ንብሎ ዋላ እስከ እሱ ኣይኹን ካልእ ግን ብዙሕ ነገራት ግፍዕታት ክበፅሖም ይኽእል እዩ ማለት እዩ። ከም ኣገልገልቲ ክዕመፁ ይኽእሉ፣ ከም ዶሜስቲክ ሰርቫንት ማለት እዩ። ካልእ ብዙሕ ነገራት። ስለዚ እቲ ናይቶም ቆልዑ ኩነታት ስነ ኣእምራዊ በሰላ እዚ እውን ብግቡእ ተለልዩ ኣቐዲሙ ሓገዝ ክግበረሎም ክኽእል ከም ዘለዎ ክንሓስብ ክንክእል ኣለና ማለት እዩ። ካልእ እውን ሞት ናይ ወላዲ ወይ ሞት ናይ ወላዲት ወይ ሞት ናይ ቀረባ ዝምድና ዝነበሮም፣ ጥቡቕ ዝምድና ዝነበሮም ሰብ ኣብቲ ፋሚሊ፣ ሓትነ፣ ኣኮ፣ ኣባሓጎ ክኸውን ይኽእል እዩ። እዚታት ነገራት ብኣፎም ክምስክርዎ ወይ ክዛረብዎ ወይ ከምዚ ኮይነ ኣለኹ ክብልዎ ዘይመርፁ ወይ እውን ዓቕሚ ዘይብሎም ኮይኖም በቃ ውሽጦም ግን ብዙሕ ነገር ፀይሮም ክህልዉ ይኽእሉ እዮም። ስለዚ እዚ ከዓኒ ኣብቲ ናቶም ባህሪ፣ ኣብቲ ናቶም ኣካይዳ ይንፀባረቕ ማለት እዩ። ኣብ ካልእ ነገራት ንክኸዱ ንዕኡ ከም ፈውሲ ኢሎም ዝጥቀምሉ ዝሓስብዎ ካልእ ብዙሕ ነገራት ክገብሩ ይኽእሉ። ደገ ከይዶም ካልእ ወልፍታት ክለምዱ ይኽእሉ። እቲ ዘለናዮ ኢንቫይሮንመንት፣ ዘለናዮ ኩነታት፣ እቲ ዘለናዮ ዓዲ እውን ቀሊል ኣይኮነን ማለት እዩ። ብኩሉ እዩ ዝፅዋዓካ። ዝኾነ ሰብ እንድሕር ደኣ ቫልናብል ኮንካ እንድሕር ኢልካ ተኣፋፊ ወይ ከዓ በቃ ብቐሊሉ ክጠዊኻ ክጥቀሙልካ ዝኽእሉ እንድሕር እዮም፣ ሓደ እንድሕር ቫልናብል ኮንካ ሰብ እንድሕር ኮንካ ከዓኒ ንኸምኡ ዝኸውን ኣይኮነን ዶ ከምኡ ኮንካስ ዋላ ምስ ሙሉእ ጥዕናኻ ከለኻ እውን ኣዝዩ በዳሂ ኢንቫይሮንመንት ኢና ዘለና። ስለዚ ናይ ብዙሕ ነገራት ናይ ብዙሕ ረቋሒታት ተኣሽሙ ደኣ እምበር ብሓንቲ ፋክተር ቅይር ኢሉ እዚ ቆልዓ እዚ ኣይኮነን ኣነ ኣይደልን እየ ዝብል ዘሎ ማለት እዩ። ስለዚ እቲ ኩሉ ግዜ እቲ ናህና ኣካይዳ ካብ መጀመርታ እቶም ቆልዑ ምስኦም ክንዓቢ ኣለና፣ እቲ ዘድልየና ዓቕምን ፍልጠትን ክነጥሪ ኣለና፣ ምስኦም ከዓኒ ክንጓዓዝ ኣለና እቲ ጉዕዞ ማለት እዩ። ስለዚ እቲ ግቡእ ኣልያ ክንገብረሎም ይግብኣና ማለት እዩ። ያ፣ I don't know፣ ምናልባት ኣትሪፈ ተኮይነ ከዓኒ ዕቑቢት ትምልኣለይ ትኸውን። ተርቲብካዮ ዝተረፈ የለን። ፅቡቕ፣ ብጣዕሚ ፅቡቕ ጸጋይ ሓወይ። እታ ሓውሲ ቲንኤጀር ወይ ጉብዝ ዝበሉ እያ መስለኒ። I think ነዚኣ እንድሕር ደኣ ኮይና ፍለይ ሼር ክገብር ማለት እዩ። ቁሩብ ኣብቲ ምዕባይ ሲ ከምዛ እዛ ስእሊ ትርእይዋ ዘለኹም፣ I think ትረኣያ መስለኒ። እወ። በቃ እቲ ንእሽተይ ከሎ ንእሽተይ ናፅነት፣ ምክንያቱ ብዙሕ ስለ ዘይፈልጥ ፀገም የብሉን። ኣብኡ ከሎ ክትገብረሉ ትኽእል ኢኻ ማለት እዩ። ድሓር ግን ከምዛ ትርእይዋ ዘለኹም እንዳተጠመተት እንዳተመተት እንዳመተት ማለት እንዳዓበየ ክዓቢ ከሎስ ናፅነት እንዳሃብካዮ ኢኻ ትህቦ ማለት እዩ። ቅድም ግን ትኽእልካ ናፃ ክትገብሮ ብዙሕ ስራሕ የድልየካ። ከም ፀጋይ ዝበሎ ሓራ ክኸውን ኣለዎ፣ ፍልጠት ክመልእ ኣለዎ፣ ከገናዝብ ክኽእል ኣለዎ። ሕጂ ፍልጠት ስለ ዘይንቦም ንባዕልና ቁሩብ ስለ ዘይብልና እቲ ናፅነት ምሃብ የፍርሓና። ሓቂ እዩ። ብዘይ ፍልጠት ናፅነት ክትቦ ንቆልዓ ሓደጋ ክኸውን ይኽእል እዩ። ግን ናፅነት ክትከልኦ ኣይትኽእልን ኢኻ፣ ምክንያቱ ናይ ዕድመ ሕቶ እዩ ማለት እዩ። ናይ ዕድመ ሕቶ እዩ። ባዕሉ እውን ክወስዶ ክጅምር እዩ፣ ብሓይሊ እውን ክጅምረካ እዩ ማለት እዩ። ስለዚ ኣብቲ ናፅነት ትህቦ ዘለኻ መታን ተጠቃሚ ክኸውን እንዳዓበየ ክኸይድ ከሎ ምስቲ ዕድምኡ ልክዕ ሓሙሽተ ሕቶታት ወይ ክገብሮ ዝግብኦ እንተለዎስ ሓሙሽተ ናፅነት ማዕረ ማዕረ እዩ። 10 ደሓር መሰል ተሂብካዮስ 10 ከዓ ሓላፍነት፣ ከምኡ እንዳበልካ ክሳብ 18፣ 18 ምስ ኣኸለ ግን ሰብኣይ ሰበይቲ ኣኺሉ ስለ ዝኾነ ኦሮማይ ወላ ሓንቲ ንሕና ንህቦ ወይ ድማ ንኸልክሎ የብልናን ማለት እዩ። ብሓፈሻ እንዳዓበዩ ክኸዱ ከለውስ ዝያዳ ምሃብ ናፅነት ኣድላይ ምዃኑ ከርኢ ኢለ እየ። ካልእ እንታይ እቲ ኣገዳሲ ካብ 12 ቆልዑ ኣብ ዝኾነ ናይ ተስፎም ዋላ እውን ኣብዚ ናይ ኣና ኢንተርናሽናል ትሬኒንግ ሰንተር መዕበያ ቆልዑን ሓዳርን ዝብል ኣሎ፣ ክትመሃር ትኽእሉ ኢኹም። ክሳብ 12 ስቕ ኢሉ ከምዚ ቴፕ ክትመልኦ ትኽእል ኢኻ ቆልዓ። ፃዕዳ ወረቐት እዩ። 12 ምስ በፅሐ ግን ናቱ መንነት ሒዙ እዩ፣ ብፍቓዱ እዩ ዝመሃር። ናብ ቲንኤጀር ገፁ ይኸይድ ኣሎ፣ እንተደልዩ እዩ ዝመሃር። ስለዚ ዝያዳ ፔዳጎጂ፣ ዝያዳ መምህር ምዃን የድሊ እዩ ሽዑ። ናቱ መንነት ሒዙ እዩ ቅድሚኡ ዝገበርካዮ እንድዒ ወይ ዝገበርካዮ ማለት። ስለዚ ንዓ ከም ዝግበር ገለ ፍቓድ ክውስኸሉ ኣለዎ ማለት እዩ። ፈሪሑ እንተዘይኮይኑ ሳክት ሕራይ ኣይብልን እዩ። ብናቱ ቋንቋ እዩ ሕራይ ዝብል፣ ብናቱ እዩ በቃ እሺ ዝብል። እንተሪኢኹሞም ቁሩብ ኦኬ፣ ቅጭ የምፁልካ እዮም፣ ሕራይ ኣበሃህሎም። ጀሚሮም እዮም፣ ኣብዚ ክንሕጎስ እዩ ዘለና። ኣሃ፣ ኣኺሉለይ ኢና ክንብል ዘለና፣ ክንስንብድ የብልናን። ኣሃ፣ በፂሑ። ብኣካል እንተሪእናዮ ከዓ ኣባፂሖም ኮይኖም ስጋዊ ርክብ ደስ ይብሎም እዩ። ሽጋራ ካልእ ማልእ በቃ ገለገለ ደስ ይብሎም እዩ። ብኣካል ዝበፂሖም እዮም። ዋላ እውን ብዛዕባ ሚኒስትሬሽን ገለ ትምህርቲ የድልዮም እዩ። ነተን ኣጓለት ማለት እዩ፣ ዋላ እቶም ኣወዳት ማለት እዩ። ብፍላይ ኣብ ሽወደን ከዓ ከምታ ዝበልኩኹም 15 ምስ ኣኸለ ናይ መቕፃዕቲ ሰብኣይ ኣኺልካ እዩ ዝበሃል ወይ ሰበይቲ ኣኺልካ እዩ ዝበሃል። ኣብ ማሲ ክትቅፃዕ ገበን ናይ እንተጌርካስ ክትቅፃዕ ኣኺልካ ተባሂሉ እዩ ዝበሃል። ሕጂ ዋላ ኣብ ዕርክነት ጌጋ ኣለታ ንሳ። ሓደ ወዲ 15 ምስ ጓል 15 ወይ ሓንቲ ጓል 15 ምስ ወዲ 15 እንድሕሪ ዕርክነት ሒዛ ስጋዊ ርክብ ገይሮም ትቕፃዕ። ምኽንያቱ ንሱ ቆልዓ እዩ ወይ ንሳ ቆልዓ እያ፣ እቲ 14 ዘሎ። 15 ክሳብ 18 ዘለዉ ግን ቆልዑ ባፂሖም። ስለዚ ንሶም ንሓድሕዶም ካብ 18፣ ካብ 15 ገለ ዘለዉ ይፍቀዶም እዩ። ካብ 15 ንታሕቲ ዘለዉ እሞ እቲ ዝሓትት ሓዲኦም ብላዕሊ እንተኸይዶም ግን ገበን እያ ማለት እዩ። ሽዑ እቶም ካብ 18 ንላዕሊ ዘለና ካብ 18 ንታሕቲ እንድሕሪ ምስኦም ገለ ጌርና ከዓ ገበን እያ ማለት እዩ። ስለዚ ክልተ ገበን እዩ ዘሎ። ሓፈሻዊ ንዓና ኩሎም፣ ኩሉ ገበን እዩ። ነቶም ቆልዑ ግን 15 ዘይኣኸለ ሓደ ወዲ 15 ምስኡ ዝምድና እንተሓቲቱ ገበን እዩ ማለት እዩ። ምኽንያቱ 15 ክመልእ ኣለዎ። ክልተ ሰለስተ ስቴፕስ ወይ ኣስካላታት እዩ ገለ ዘለዎ ማለት እዩ። ሓፈሻዊ ክንፈልጦ ግባኣና እዩ። ዝያዳ ከዓ ኣብ ኮርሳት ወይ ኣብቲ እና ውሕስነት ቆልዑ ዝህብ ክትፈልጡ ትኽእሉ ኢኹም። ኣብ ቤት ትምህርቶም ክትሓቱ ትኽእሉ ኢኹም። ንዝኾነ ሰብ ክትሓቱ ትኽእሉ ኢኹም ኣበይ ከም ትመሃሩ ማለት እዩ። ኣገዳሲ እዩ። ግን ናይ ሆርሞንስ እንታይ ዝበሃል ስምዒት ምቅይያር ስለ ዝገብሩ ተነቀፍቲ እዮም። ክገብርዎ ደኣ ይደልዩ እምበር ሕራይ ዝበሃል ቁሩብ ምሉቕ ኣይብሎምን እዩ። ሕጂ እቲ ምልክታት በቃ ናይ ቲንኤጀር ምልክት ስለ ዝኾነ ክንሓርቕ የብልናን። ከምኡ ነይርና ኢና። ሓሲናሲ ናብ ዓርክና ገለ እንዳዘወርናስ እንዳሞይ ንላይብረሪ ኢልና ኢና ስድራና። ግን እንታይ እሞ ሕጂ ሙሉኣት ኣሳቡት ሙሉኣት ኣንስቲ ኮንና ኣለና። ዓለም ተወዲኡ ትበሉ ገለ ነገር ክፅየቁ ከለዉ ጥራሕ እንታይ ክገብር ዝግብኣኒ ካብዚኣ ንኸይትቕፅል ኢልና ጥበብ ዘለዎ ምኽሪ ኢና ክንገብር ዘለና እምበር ዓቕልና ፅብ ከምዛ ንሕና ዘይተጋገናስ ፅብብ ይብለና እዩ። እንዳሓሳብ ኣብ ደቅና ክኸውን ከሎ እሞ ማይ ስትይ ኣብሉ፣ ዝክር ኣብልዎ፣ እንድሕሪ ጭንቕ ኢልካ ዝጠፍኣካ እዩ እቲ መፍትሒታት፣ እስር እዩ ዝብል። ስለዚ ነዚኣ ጥራሕ ክምልእ ዝኽእል፣ ብዙሕ ኩሉ ገሊፅካያ ስለ ዝኾንካ ፀግሽ ሓወይ የቐንየለይ። ሲሳይ ሓፍተይ ናባኺ። ሓቅኻ ኢኻ ዕቑቢት ሓወይ። እቲ ዕድመ ወይ ዕድመ ንብሎ ንዑ እንድዩ፣ እቲ መንእሰይ መንነቱ ዝፈልጠሉ፣ እንታይ እዩ ዝደሊ፣ ኣበይ ክኸይድ፣ ከመይ ክገብር ኢሉ ዝሓስበሉ ዕድመ እዩ። ቀሊል ዕድመ ኣይኮነን። ኣብቲ ሓንቲ ነጥቢ ክመለሰላ ዝደሊ ግን እቲ ፀጋይ ቅድሜኻ ደልዓሎ ብዛዕባ እቶም ደቂ 12 13 ሓደሽቲ ክመፁ ከለዉ፣ እንኳ ዶ ነቶም ቆልዑ ንዓና እኳ ከቢድ እዩ ኣብ ዓዲ ስደት ክትመፅእ ከለኻ። እቶም ቆልዑ ብዙሕ ብድሆታት ምስቶም ስድርኦም ደጋጠሞም ማለት እዩ። ሓፍ ኢሉ ካብ ኤርትራስ ንዓዲ እንግሊዝ ወይ ሓፍ ኢሉ ካብ ኤርትራ ንስዊድን ዝኣቱ ቆልዓ የለን። ናይ ግድን ዋላ እኳ ኣብቲ ዲቴል ተደይኣተና ዝሓለፍዎ ላዕልን ታሕትን ዝበልዎ መንገዲስ ኣለዎ እዩ። ኣብዚ ምስ መፁ ከዓ ኣብቲ ዓቢ ትምህርቲ እዮም ክኣትዉ፣ እቲ ቋንቋ ምፍላጥ የለን። ሓደ እቲ ቡሊንግ ኣሎ፣ በቶም ካልኦት ደጋጥም፣ እቲ ቋንቋ ዘይምፍላጦም፣ እቲ ሕጊ ዘይምፍላጦም፣ ምስኡ ከዓ እቲ ዕድመ 13 ሓድሽ ዓዲ ዳዕበየቶም ዓባዮም ኣባሓጎኦም ገዲፎም መፂኦም ኣለዉ። ናፍቆት ኣሎ ናይ ዓድኻ፣ ብዙሕ ነገራት ብድሆታት ኣሎ እሞ እቲ ቆልዓ ክኸውን ዘይከውን ፀባይ ከርእየካ ናይ ግድን እዩ። ምስኡ ከዓ ከምቲ ፀጋይ ዝበሎ ዓመፅ ኣጋጢምዎም ክኸውን ይኽእል እዩ። ኣነ ዝከረኒ ሓደ ቆልዓስ ምስ ሓፍቱ ነይሩ እዩ ኣብ ኢትዮጵያ ተኣሽሙ ነይሩ፣ ኣብ መዓስከር ነይሩ ሲ በይኖም ስለ ዝነበሩስ ኣነስ ቀትሪ ጥራሕ እየ ዝድቅስ ነይረ። ሕጂ ለይቲ ምድቃስ ኣብዩ ኢላሃኒ ድዩ ሲ እንታይ ኮይነ ምስ ኣዕለልናስ ቀትሪ ጥራሕ እየ ዝድቅስ ነይረ ኣነ። ንምንታይ ተብልኩስ ለይቲ ሓፍተይ ክሕሉ ሓድር ነይረ ኢሉና። ሕጂ ረኣዮ እቲ ዘምፅእ ሳዕቤን ናይቲ ቆልዓ ንዕኡ ሲ በቃ ኣብዚ ምስ መፀ ከመይ ገይሩ ኣዳፕት ይግበሮ ናብቲ ኖርማል ንክምለስ ሲ ነዊሕ ግዜ ወሲድሉ። ቢኮዝ ሓፍቱ ክሕሉ ነይርዎ ለይቲ ኮፍ ኢሉ ነታ ሓፍቱ ሓደ ነገር ንኸየጋጥማ። ቆልዑስ ብዙሕ ነገር የጋጥሙ ምስ መፁ ከዓ ክንሰምዖም ክንክእል ኣለና። እቲ ደርዩና ዘሎ ኣክት እኮ ስምዑኒ እዩ እምበሪ ፀሊኦኩም ኣይኮነን። ንስድራ እሳቶም ፍቅሪ እዮም ዘርእዩና ዘለዉ፣ ብፍቅሪ ገርና ክንመልሰሉ ኢና እምበር ንስኻ ከምዚኣ ገርካ ኣበይ ኬድካ ከመይ ገርካ እንድሕር ንብል ተኮይና then the opposite is l'interdit est permis ይብል ብፈረንሳይ። እንድሕር ተኻሊእኻ ሲ ክትገብር ኣለካ ዝብል ነገር ኣሎ እሞ ናይ ግድን እዩ እቲ መንእሰይ እቲ ኣቦን ኣዶን ዝኸልኦ። ናይ ካልእ ኣደ ኩሉ ሻዕ ጥዕምቲ እያ፣ ናይ ካልእ ኣቦ ኩሉ ሻዕ ጥዑም እዩ። እታ ናተይ ግን ኣይትግበር ኣይትእቶ ትብለኒ ንብል ነርና ኢና። ኩሉና መንእሰይ ነርና ኒና ብኡ ኢና ሓሊፍና። ሕጂስ ነዚኣ ክውስኽ ኢለ እየ። እቲ መንእሰይ ሲ ብዙሕ ብድሆታት ኣለዎ። ንሕና ንሕና ጥራሕ ኢና ንርኢ ዓበይቲ ምስ ኮንና፣ ካልእ ሓላፍነት እዩ ዘለና። ንሳቶም ግን እቲ ዘጋጥሞም ብድሆታት ንክሓልፍዎስ ክሕገዙ ክኽእሉ ኣለዎም። ረቢሾምና ጥራሕ ከይኮነሲ ከመይ ገርና ንሓግዞም ክንብል ኣለና ምበልኩ። እዚኣ ምወሰኽኩ። የቐንየለይ። እያ እንተዘይሓቲቶም ክንሓቶም ኢና ነዞም ተኸታተልትና ማለት ንኣባላት ማህፀን። ሰብ ድድውል ተልዩ ሰላም ሓፍተይ ንገረና ወይ ከዓ ሕቶታት ተልዩ ነግረና እያ። ዝቐረበ። ነግረና እያ። ኣነ እቲ ኮመንት ክፅሕፍዎ ዝደሊ ማለት እዩ። ስለምንታይ ትምርዖ፣ ስለምንታይ ቆልዓ ትወልድ ማለት እዩ። ውሕስነት ቆልዑ ደቅኻ ውሑሳት ምዃኖም ዘርእይዎ ባህሪ ወይ ድማ ምልክታት እንታይ እዩ? እዚ ዝኾነ ወላዲ ክምልሶ ይደሊ ማለት እዩ። እቲ ኮመንቲ ፀሓፉ ከም ኣድላይነቱ እንድሕር ደኣ ማራ ጋግ ኣለዎ ስሕተት እንተሎ ካልእ ግዜ እውን ክኢላታት ወይ ኣብኡ ሞያ ዘለዎም ምእታን ክነምፅእ ኣብኡ መልስዎን ማለት እዩ። ስለምንታይ ትወልድ? ቆልዓ ትወልድ? ኣገዳሲት ሕቶ እያ። ንኣይ ስለ ትምህርቲ ዝነበረት። ዓባይ ሕቶ እዚኣ ደኣ። ስለምንታይ ትወልድ? ንምንታይ ኢኻ ትወልድ? ንምንታይ ትምርዓው መጀመርያ፣ ድሓር ከዓ ንምንታይ ትወልድ? ስለምንታይ ትምርዓው? መርዓ ንምንታይ? ብሓንቲ ርእሱ ስለምንታይ ትምርዖ ሲ ኣገዳሲ እዩ ማለት እዩ። ንስኻ ኸ እንታይ ትገብር ኣለኻ? እንታይ እዩ ክትገብር ኣብዛ ዓለምስ? እንታይ እዩ ቁም ነገርካ? ከበድቲ ሕቶታት ክንምልስ ክንክእል ኣለና። ኣብ ውሽጥና መልሲ ኣሎ ኣጆኹም። ከበድቲ ከይመስለና ማለት እዩ። መልሲ ኣሎ። ይቐኒየለይ ነባኹም። So ዝደወለ ሰብ ስለ ደየሎ ደሓነይ፣ ሰዓትና ዳርጋ እንዳተወደአት እያ ትኸይድ ዘላ። ተዓዘብትና ኣብ ዘለኹሞ ሕቶ ክህልወኩም ይኽእል እዩ። ሎሚ ምሸት እኳ ደዊልኩም እንተደይ ሓተትኩም ርእይቶኹም እንተደይ ሂብኩም፣ ግን ከዓ ካብዚ ሎሚ ምሸት ክንዕልሎ ደምሰና ካብ ሓውና ጸጋይ ምስ ዕቑቢት ኮይንና ትምህርቲ ኣነ ተማሂረ ምሳኻትኩም፣ ኩልና ነናህና ሼር እናገበርና ነዚ ትምህርቲ ንኻልእ ንክባፃሕ ክንፍትን ክንክእል ኣለና። እሞ ናይ መወዳእታ ትብልዎ ዘለኹም ኣሕዋት ናባኹም እያ። ኣነ ወዲአ። ኣባኻ ጸጊ። Okay, thank you. ያ፣ ስለዚ ኣብ መጨረሻ እንታይ ዝበሃል ተዛሪብካ እንታይ ኣምፃእኻ? ኦኬ፣ እዚን እዚን እዚ ንበሃሃል ኣለና። እዚ እቲ ፀገም፣ እዚ እቲ ባህሊ ኣካይዳ፣ እዚ እቲ ሕጂ ሓገዝ ከበይ ንረክብ ዝብል እንድሕር ደኣ ምናልባት ሕቶ መፅዩ። እቲ ኣብዚ ናይ ዓዲ እንግሊዝ ሕጂ ማለት እዩ፣ ናይ ስዊድን ክንዛረበሉ ፀኒሕና ንኣብነት ብዙሕ ዕድላት ከም ዘሎ ኣብ ዓዲ እንግሊዝ ከዓኒ ኣሎ። ስለዚ ባዕልና ክንደልዮ ከም ዘለና፣ እንድሕር ደኣ ናይ ብሓቂ ደቅና ብፅቡቅ ክዓብዩልና ተረዲእና ንሕና እውን ክንመርሖም፣ ምስኦም ከዓ ክንመሃር፣ ምስኦም ከዓ ብፅቡቅ ክንዓቢ እንድሕር ኮይኑ፣ ብፅቡቅ ከይተሃስዩ ከይተጎድኡ ክዓብዩልና እንድሕር ኮይኑ ማለት እዩ፣ ሓገዝ ክንሓትት፣ ነብስና ክነዕቢ ይግብኣና ማለት እዩ። ስለዚ ከም መጀመርያ፣ ከም መበገሲ እቲ ዝቐለለ ማለት እዩ፣ ዝቐረበ ቤት ትምህርቲ ንኣብነት። ቤት ትምህርቲ ሲ ኣነ ከም ፀገም ኣለኒ እንድሕር ኢልና ቤት ትምህርቲ ነቶም ናይቲ ቤት ትምህርቲ ኣመሓደርቲ ማለት እዩ፣ ሓደ ፍታሕ ክንረክብ ንኽእል ኢና፣ ሕግዘና ሰብ ክንረክብ ንኽእል ኢና። ኣነ ኣብ ከምዚ ኣለኒ ፀገም ኣብ ገዛ፣ ስጋዕ እቲ ፀገም ስጋዕ ዝወፅእ ባዕሉ ዓይኒ ፍጢጡ ኣንፃርና ስጋዕ ዝገጥመና ኣይንፀበ። እንታይ ደኣ ካብ መጀመሪኡ ከማንሲ ቅድሚ ቆልዓ ምውላድና ከምዚ ዓንተወይ ትብልዮ ነበርኪ ሲሳይ፣ ክንሓስበሉ ኣለና። ክንመሃር ክንክእል ኣለና፣ ክንፈልጥ ክንክእል ኣለና። ስለዚ ሓገዝ ካብ ቤት ትምህርቲ ክሕተት ይኽእል እዩ። ካልእ ንኣብነት ፋሚሊ ላይቭስ ዝበሃል ሕጂ ኣብ ኢንግላንድ፣ ኣብ ዌልስ ንኣብነት ሓደ ካብቶም ብዙሕ ሓገዛት ክገብሩ ዝኽእሉ ዓይነት ትካላት እዮም ማለት እዮም። ወለንታዊ ትካላት እዮም እዚኦም። ሕጂ ምስ እቲ ሓለዋ ቆልዑ ወይ ድሕነት ቆልዑ እውን ምትእስሳር የብሎምን ማለት እዩ። ኣቐዲምና ንሓትት ንኽእል ኢና። ካልእ ኣክሽን ፎር ችልድረን ዝበሃሉ ኣለዉ። እዚኦም ጉግል ግብር ኣቢልና እንድሕር ደው ኢልና ንከምዚ ዘለኹ ብዙሕ ሪሶርስስ ኣለዎም። ብዙሕ መደባት ናይ ፓረንቲንግ ፕሮግራማት ኣለዎም። እቶም ናይ ሶሻል ሰርቪስስ ንባዕሎም እውን እቶም ኤርሊ ሄልፕ ዝበሃሉ እውን እንድሕር ደው ኢልና እንድሕር ፀገም ኣለና ኮይኑ፣ ኣነ ከምዚ ከምዚ ፀገም ኣለኒ፣ እዝን እዝን ብድሆ ኣለኒ፣ ወደይ ከምዚ ባህሪ የንፀባርቕ ኣሎ፣ ኣነ እውን ከምዚ ሓፅረኒ እዩ፣ ስለዚ ሓገዝ ዘለኹም እንድሕር ኢልና ተሓጒሶም እዮም ዝሕግዙና ማለት እዩ። ተሓጒሶም ናብቶም ዋላ ባዕሎም ክሕግዙና ተዘይከኣሉ ናብ ካልኦት ዝሕግዙና ሪፈር ይገብሩና እሞ ዝሓሸ ዕድል ኣለና ማለት እዩ ቀልጢፍና ሓገዝ ንክንረክብ። ካልእ ችልድረን ሰንተርስ ዝበሃል ኣሎ ኣብ ዓዲ እንግሊዝ ማለት እዩ። ቀደም ብብዝሒ እዩ ነይሩ። ሕጂ እኳ ሹር ስታርት እያ። እወ፣ ሹር ስታርት ዝበሃል ነይሩ ቀደም፣ ሕጂ ከዓ ችልድረን ሰንተር እብልዎ ማለት እዩ። ኣብዚ ከዓኒ ኣብ ከባቢ ኣሎ። ጉግል እትው ኢልና ችልድረን ሰንተርስ ኣብ ጥቓና ዘሎ እንድሕር ኢልና ካብቲ ቤቢ ከሎ እቲ ቆልዓ ጀሚርና ከይድና ኣብኡ ብዛዕባ ምስ ካልኦት ከመይ ገይሮም ኢንተርኣክት ይገብሩ፣ ምስ ካልኦት ፓረንት፣ ንሕና ምስ ካልኦት ወለዲ እውን ንላለ፣ ንሕድሕድና ንመሃሃር፣ ኣብኡ እውን ከምኡ ናይ ወለዲ ፕሮግራማት ኣሎ። ስለዚ እዚ እውን ሓደ መዳይ ሓገዝ ክንረክበሉ ንኽእል ኤርያ እዩ ማለት እዩ። ካልእ ፕሌይፉል ፓዝዌይስ ዝበሃሉ ፅቡቅ ሪሶርስስ ሪኤ ኣሎ ማለት እዩ። ፕሌይ ቴራፒ ኤንድ ፓረንቲንግ ሳፖርት ዝብል እዩ። እዚ እውን ብዙሕ ነገራት ኣሎ ማለት እዩ። ኣቲና እውን ብዙሕ ነገራት ክንመሃርን ክንረክብን ንኽእል ኢና። ኣይ ቲንክ ከም ዝመስለኒ እውን እንድሕር ኣገዳሲ ኮይኑ እውን ዳይሬክትሊ ሓገዝ ክንረክብ ንኽእል ኢና ማለት እዩ። እዚ ከዓኒ ኩሉ ግዜ ምስ ቆልዓ ዝበለፀ መቸም ፕሌይ፣ ምስ ቆልዓሲ ፀወታ እዩ፣ ብፀወታ እዩ ኩሉ ነገር ፕሌይፉል። ዋላ መፅሓፍ ከንብብ እንድሕር ኮይኑ፣ እንድሕር ክመሃር ኮይኑ እውን ብፀወታ ደኣ እምበር ንዓ ኢልካ ወጢጥካ እንድሕር ኣምፂኻዮ ኢትስ ቦሪንግ ንዕኦም። እንታይ ደኣ እንድሕር ብፀወታ መልክዕ ኮይኑ፣ ኣብዚ ዓዲ እውን ዳርጋ እቲ ኩሉ መፅሓፍቲ ትገለ እውን ዳርጋ ናይ ፕሌይ ናይ ከምኡ ናይ ብፀወታ ምሲሉ ዝምህር እዩ ማለት እዩ። ስለዚ ንሕና እውን ንዑ ኢና ክንመሃሮ ዘለና። ኣነሲ ናይ ሶሻል ዝሰርሓሉ ሲ ዝኾነ እንድሕር ንፓረንቲን ዝምልከት ንዓይ ንፐርሰናል ንዓይ ተርብሓኒ እንድሕር ረኺበ ሲ፣ ብዙሕ ኣርባዕተ ሓሙሽተ ዝኸውን ትሬኒንግ ኣተንድ ዝገበርክዎ ኣሎ ማለት እዩ። ጀስት ምስ ቆልዑ ከመይ ጌርካ ኢንተራክት ትገብር፣ ምስ ቆልዑ ከመይ ጌርካ፣ እዚ ሕጂ ኣብቲ ናተይ ስራሕ ከማን ኣድላይ ኣይነበረን፣ ምክንያቱ እቶም ኣነ ዝሰርሓሎም ካብ 16 ንላዕሊ ስለ ዝነበሩ ማለት እዩ። ግን ዕድል ክረክብ ከለኹ ግን መሲ ፕለይ ዝበሃል ንኣብነት ብሕሩጭ ጌርካ፣ ብጭቃ ጌርካ፣ ብገለ ከመይ ጌርካ ኩሉ መሲ በቃ ብቀለማት ከመይ ጌርካ ትፃወት። ሕጂ ሓደ ካብታ ሙሉእ መዓልቲ ከይደ ትሬኒንግ ዝወሰድኩሉ እዩ። ስለዚ ደቀይ ክዓብዩ እንከለዉ ከዓኒ ብዓቕመይ ኣይ ፓርቲሲፔት ምስኣቶም ማለት እዩ። ስለዚ ተገዲስና እንድሕር ደኣ ደሊና ኣሎ ካልእ ናይ ሕብረተሰብና ወይ እውን ትግርኛ ብቋንቋ ብናህና ዝስምዓና ነገራት እውን ከም በዓል ፍናን ዩዝ ኤንድ ኣውትሪች ሰርቪስስ ኣሎ ኣብ ለንደን ንኣብነት፣ ኣብ ዓዲ እንግሊዝ እውን ኣይ ቲንክ ካቨር ክገብሩ ይኾኑ እንድሕር ደዊልናሎም፣ እንድሕር ኣብኡ ኣቲና ኣለዎም ብዙሕ ጠቃሚ ፕሮግራማት ኣለዎም ኩሉ ግዜ ዝገብርዎ ማለት እዩ። ካልእ እውን ሓገዝ ክህቡና እውን ይኽእሉ እዮም ኢለ ግምት ማለት እዩ። ናይ ኢትዮጵያውያን ኤርትራውያን ኦቲዝም ማሕበር ዝብል እውን ዝረኸብክዎ ንእግረ መንገደይ እዩ። ኣይ ቲንክ ዘይተጋግየ ኣብ ካናዳ ወይ ኣሜሪካ ይመስለኒ። በዓላ ኣድሓነት ኣይ ቲንክ ተዘይተጋግየ ኣብኡ ሪኤያ። እዚኦም እውን ብዙሕ ፕሮግራማት ኣለዎም፣ ብፍላይ ከዓ ነዞም ኣዲሽናል ኒድ ወይ ከዓ ተወሳኺ ዘለዎም ሰፖርት ዘድልዮም ቆልዑ ማለት እዩ። ስድራ ካልእ እውን ኤሪትሪያን ኮሚኒቲ ከይዲ ድብል ሪኤ። ካልእ ልዕሊ ኩሉ ክብሎ ዝደሊ ኩሉ ግዜ ነብስኻ ምዕባይ እዩ። ንሕና ሲ መጀመርያ ነብስና ሉክ ኣፍተር ክንገብር ኣለና እንድሕር ደኣ ንደቅና እውን ብግቡእ እንድሕር ክንኣሊ ኮይና ማለት እዩ። ስለዚ እቲ ነብስና ምእላይ ዝበሃል ከዓኒ ኩሉ ግዜ ምንቅስቃስ ምዝውታር፣ ምስ ደቅና ኣክቲቭ ምዃን፣ ንነብስና እውን ኣክቲቭ ምዃን፣ ካልእ ብግቡእ ምድቃስ፣ ብግቡእ ምብላዕ ምስታይ፣ ንበልዖ ንሰትዮ ብግቡእ እንድሕር ደኣ በሊዕና ምስ በላዕና ከቢድና ኣብ ሳሎን ትና ንዓ እሞ ደሓን ከምዚ ግበር ንብሎም እንድሕር ኮይና ብዙሕ ሓጋዚ ኣይኮነን ማለት እዩ። ስለዚ ነብስና ምእላይ እውን ኣዝዩ ኣገዳሲ እዩ። ካልእ ከዓ ኣተሓሳስባና ምቕያር፣ ንሕና ርድኢት ማለት እዩ፣ ኣዝዩ ኣገዳሲ እዩ። ምክንያቱ እቲ ንነብሮ ዘለና ዓለም ከምቲ ንሕና ዝዓበናሉን ዝነበርናሉን ስለ ዘይኮነ፣ ልዕሊ ኩሉ ንሕና ክንቅየር ኣለና ማለት እዩ፣ ነገራት ክቅየር እንድሕር ኮይኑ። ስለዚ ኣብ ከምዚ ፕሮግራማት ናይ ሜላ ኣተዓባብያ ናይ ተስፎም እዛ መፅሓፍ ብብዝሒ ተርእየኩም ዝነበርኩ እዚኣ ኣላ፣ ገዚእና ክንጥቀመላ ንኽእል። ካልእ እውን ፕሮግራማት ናይ ፓረንቲን እውን ነናይ 6 ወርሒ ተስፎም ኣለዎ ማለት እዩ። ኣብኡ ካብ ዝኾነ ዓለም ጆይን ክንገብር ንኽእል ኢና። ራእይ ፕሮግራም ሓደ ካብቲ ኣነ እውን ዝሳተፈሉ ካብ መጀመርትኡ ዝነበርኩ ማለት እዩ ምስ ዶክተር ሊኖ። ሕጂ ከምቲ ሰብ ዝሪኦ ናይ ኑትሪሽን፣ ናይ ክብደት ምቕናስ ናይ ገለ ጥራሕ ኣይኮነን። እንታይ ደኣ ናይ ኣተሓሳስባ ናይ ኣካይዳ ለውጢ፣ ከመይ ጌርካ ምስ ከማኻ ዕብየት ዝደልዩ ሰባት ሓቢርካ ትሰርሕ። ሕጂ ነገራት እንድሕር ደኣ ክልወጥ ጀሚሩ፣ ንስኻ እንድሕር ክትልወጥ ጀሚርካ፣ እንድሕር ደኣ ጥዕናኻ ክቕየር ጀሚሩ፣ እንድሕር ደኣ ሓይልኻ ሙሉእ ክኸውን ጀሚሩ፣ እመኑኒ ብዙሕ ነገር ኣብ ከባቢኻ ዘሎ እዩ ዝቕየር። ኩሉ እንተነትካ መንነት ኣካይዳኻ እዩ ዝቕየር። ስለዚ ግቡእ ኢነርጂ፣ ጥዑይ ኣካላት ሃሊካ ምስ ደቅኻ ክትጎይ፣ ኣብ ኣተሓሳስባኻ ብዙሕ ለውጢ ይመፅእ። ብኡ መጠን ከዓኒ ኩሉ ነገር ይቐለልካ ማለት እዩ። ስለዚ ነብስና ስትረስ ናትና ናይ ብሓቂ ገለ ነገር ጌርና ሪሊዝ ክንገብርን ነብስና ክንሕሉን ጥዕናና ክንሕሉን ካልእ ኣካይዳና ክንቅይር ክንምዕብልን ይግባኣና ማለት እዩ። ብኡ መጠን ከዓኒ ኩሉ ነገር ይቐለልና ማለት እዩ። እዚኣ እያ ክብለኩም ዝኽእል ኣብ መጨረሻ። በቃ ፓረንቲን ማለት እቲ ዝኸበደ ነገር እዩ። ኣብ ዓለም ዝኸበደ ነገር እንድሕር ኣልዩ ኮይኑ ቆልዓ ምዕባይ እዩ። ካልእ ወድኣ ተማሂርካ ወይ ገለ ጌርካ ስለ ዝብፃሕ፣ እዚ ናይ ቆልዓ ግን ከም ዝበልናዮ ስለምንታይ ተወልድ ክንብል ፀኒሕና፣ ኣምላኽ ዝሃበና ፀጋ ስለ ዝኾነ ብቐሊሉ ስለ ንረኽቦ እዩ እምበሪ፣ እቲ ስርሑ ግን እቲ ዝኸበደ ነገር እዩ። ስለዚ በይንና ኣይኮናን፣ ኤቭሪዋን ኩሉ እዩ ብዛዕባ ፓረንቲንግ። ኣነሲ በቃ 100 ካብ 100 ፐርፌክት እየ ዝብለኒ ሰብ ወይ እውን ኣነ ተኣማመ እየ ዝብለኒ ሰብ እንድሕር ኣልዩ ኮይኑ ምናልባት ፍሉይ ክኸውን ኣለዎ ማለት እዩ። ስለዚ ኣብ ኩልና እዩ ዘሎ ማለት እዩ። እንታይ ደኣ ነቒሕና ዓቕምና ከዓኒ ክንማዕብል፣ ክንፈልጥ፣ ክነንብብ፣ ንደቅና ዝጠቅም ነገር፣ ንዓና ዝጠቅም ነገር፣ ንኣካይዳና ዘመሓይሽ ነገር፣ ካብ ጌጋና ክንመሃር፣ ልዕሊ ኩሉ ሕርቃንና ምቁፅፃር፣ ንዕኡ ዘብቅዓና ዘሎ ነገራት ምእላይ ኣገዳሲ ማለት እዩ። ያ እዚኣ እያ ክብለኩም ዝደሊ። ጽን ኢልኩም ስለ ዝሰማዕኩምና ብጣዕሚ እየ ደመስግን። የቐንየልና ጸጋይ ሓወይ፣ ብጣዕሚ ጽቡቕ ኣምሲና። ደቅና መስትያትና እዮም፣ ናህና ንሕና ንገብሮ እዮም፣ ንሳቶም ከዓ ንደግሞ እሞ ብድከኣለና ምስኦም ኮይንና እቲ ዌልቢንግ እቲ ጽቡቕ ምግባር እንድሕር ንባዕልና ገርናዮ ነቶም ደቅና ከዓ ጽልዋ ስለ ዝገብረሎም ጽቡቕ ኣምሲና። ብጣዕሚ ተማሂርና ካባኻ ጸጋይ ሓወይ፣ የቐንየለይ። ኣንድ ይኣምነለይ ከዓ እቲ ብድሕሪት ኮይኑ ዝርእየና ዘሎ ሕብረተሰብና ክመሃርን ንኻልእ ንኣሕዋቱ ከዓ ሼር ንክገብሮን ንምሕፀነኩም። ዕቑቢት ሓወይ ንዓኻ እሞ መወዳእታ ትብሎ ነገር ተሊካ ክስታ ሰዓት ከይዳ እያ። እያ፣ ታንክ ዩ ሲሳይ ሓፍተይ፣ ታንክ ዩ ጸጋይ። ብጣዕሚ ጽቡቕ መደብ፣ ኣዝዩ ኣገዳሲ። ኣነ ወላ ሓንቲ በቃ ነዞም ዝከታተሉ ዘለዉ ፍልጠት ክደልዮም ስለ ዝመፁ እዚኦም በቃ ናይ ፍልጠት ጽምኢ ስለ ዘለዎም ስለዚ ጸገማት ኣየጋጥሞምን እዩ ማለት እዩ። ስለዚ ምምሃር ደው ኣይተብሉ። ክምሃር እንተ ደኣ ደሊኽሞ ወይ ውሉድኩም ክምሃር እንተደሊኽሞም ማለት እዩ። ምምሃር ጠጠው ዘበለ ክምህር ኣይክእልን እዩ። እንተተማሂርካ ኢኻ ትምህር። ስለዚ ከምቲ ሓንቲ ክንብሎ ዝጸናሕና ኣንብቡ፣ ከንብቡ እንተደሊኽሞም፣ ስርዓት ግበሩ፣ ስርዓት ክገብሩ እንተደሊኽሞም፣ በቃ ኣካላትኩም ጥዑይ ይኹን፣ ጥዑያት ክኾኑ እንተደሊኽሞም፣ ኢሚቴት ስለ ዝገብር ዳይሬክትሊ ስለ ዝምሃር ቆልዓ ማለት እዩ። ኣካላዊ፣ ስነ ኣእምራዊ፣ መንፈሳዊ ሰለስቲኡ ክዓቢ ኣለዎ ቆልዓ ከምቲ ብቐዳማይ ዝበልናዮ ማለት እዩ። ኣበይ ክነዕብዮም ወይ ድማ ኣበይ ክነዕብዮ ንኽእል፣ ኣብ ምንታይ ኮርስ ክንወስድ ንኽእል ክሕብረና ጸኒሑ ጸጋይ። የቐንየልና ሲሳይ ሓፍተይ፣ ታንክ ዩ። ብኻልእ ትሕዝቶ ክሳብ ንራኸብ፣ ታንክ ዩ። ታንክ ዩ። ታንክ ዩ። ብሩኽ ምሸት ተኸታተልቲ፣ የቐንየልና። ደሓን ኣምስዩ፣ ባይ።